ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ሃርሞኒ ሜድያ በቲ ኣብ ሓድሽ ዓመት ኣቢልና ዝጀመርናዮ መደብ ናይ ቃለ መጠይቕ ንሎሚ እውን ሓደ ጋሻ ቀሪብና ኣለና። ናይ ሎማዓንቲ ርእስትና ካብ ናይ ዝሓለፈ ብዝተፈልየ ኣብዚ ንነብሮ ዘለና ሃገረ ሽወደን ዋላ እውን ኣብ ኩሉ ምዕራባዊ ዓለም ዝካየድ ነገር ኮይኑ ኣገዳስነቱ ምስ ሕብረተሰብና ኣዝዩ ልዑል ኢልና ስለ ዝሓሰብና ኣብዚ ዓውዲ እዚ ናይ ነዊሕ ተመክሮ ዘለዎ ሓውና ዓዲምና ኣለና። ኣብዚ ንነብሮ ዘለና ክፋል ዓለም ማሕበራዊ ንጥፈታት ወይ ማሕበራዊ ህይወት ናይቶም ንነብሮም ሕብረተሰባት ብፎሬኒንግስሊቨት ዝበሃል ወይ ከዓ ማሕበራዊ ንጥፈታት ዝካየደሉ ኣክቲቪቲታት ዝተመስረተ ኮይኑ ኣብ ሃገረ ሽወደን ንኣብነት 75 ሚእታዊት ካብ ሕብረተሰብ ሽወደን ኣብዚ ቅድመይ ዘሎ ሓበሬታ መርበብ ሓበሬታ ከም ዝበኒ ዘሎ 75 ሚእታዊት ብውሑድ ኣብ ሓንቲ ኣብ ማሕበር ዝተመዝገበ እዩ። እቲ ማሕበራት እንታይ እዩ? ብናትካ ዓይነት ኢንተረስት ኣብቲ ስኻ ትደልዮ ዓይነት ኢንተረስት ንጥፈት ንክትገብር ካብ ኣፍቀርቲ ኣዕዋፍ ጀሚርካ ስጋዕ ናይ ሙዚቃ፣ ናይ ስነ ጥበብ፣ ናይ ስእሊ፣ ናይ ኩሉ ዓይነት ናይ ቋንቋታት፣ ናይ ሞያታት ትምህርቲ ትረኽበሉ ዕድል ብፎሬኒንግስሊቨት ይካየድ። ነዚ ስጋዕ ሕጂ ሕብረተሰብና ከምቲ ዝድለ ተጠቂሙሉ ኣሎ ኢልና ስለ ዘይንኣምን ብዙሕ ንጥፈታት ተገይሩ ኣብ ከምዚ ዓይነት ጥርናፈ ከይኣተወ ይተርፍ ኣሎ ኢልና ስለ ንኣምን ነዚ ዝምልከት ብዝርዝር ምስ ጋሻና ክንዘራረበሉ ኢና። ቅድሚ ኣነ ንጋሻይ ምፍላጠይ ጋሻ ባዕሉ ነብሱ ፋሊጡ ድሕረ ባይትኡ ሂብና ናብቲ ዝቕጽል ዝርርብና ክንኣቱ ኢና። ጋሻና እንኳዕ ደሓን መጻኻ። ነብስኻ ፋሊጥካ ዶ ትጅምረልና? የቐነለይ። ከም ሃርሞኒ ሜድያ ነዚ ዕድል እዚ ሂብኩም ተመክሮ ኣብዚ ከካፍል ብምዕዳምኩም ምስግናይ ልዑል እዩ። በዚ ኣጋጣሚ ቅንያት ሓድሽ ዓመትን በዓል ልደትን ምዃኑ እውን ንመላእ ህዝቢ ተኸታተልቲ ርሑስ በዓል ሓድሽ ዓመትን በዓል ልደትን ክኾነሎም ንእግረ መገደይ ይላቦ መልእኽተይ ይመሓላልፍ ማለት እዩ። ብምቕጻል ስመይ ተኽለወይኒ ኣስመላሽ ይበሃል። ኣብ 1984 ተወሊደ። ናይ መባእታ ቤት ትምህርቲ ትምህርተይ ኣብ ማይ ድማ ተማሂረ። ድሕሪኡ ናይ ሃይስኩል ናይ ማእከላይ ደረጃ ትምህርተይ ኣብ ማይምነ ድሕሪ ምዝዛም ናይ ካልኣይ ደረጃ ቤት ትምህርተይ ኣብ ካልኣይ ደረጃ ቤት ትምህርቲ ዓዲ ዃላ ተማሂረ። ከም ኩሉ ኤርትራዊ ተምሃራይ ኣብ 17 ዙርያ ናይ ሃገራዊ መልቀቕ ፈተና ንምዝዛም ናብ ሳዋ ቤት ትምህርቲ ዋርሳይ ይከኣሎ ድሕሪ ምኻድ ኣብ 2003 ከም መጀመርያ ተምሃሮ ናይ ማይነፍሒ ናብ ማይነፍሒ ዘእቱ ነጥቢ ስለ ዝረኸብኩ ኣብ 2004 ኣብ ቤት ትምህርቲ ማይነፍሒ ኢንስቲትዩት ኮሌጅ ኦፍ ቴክኖሎጂ ኤርትራ ማለት እዩ ከም ናይ ቢዝነስ ተምሃራይ ኮይነ ን3 ዓመት ተማሂረ። ድሕሪኡ ሓደ ዓመት መወዳእታ ዓመት ኣብ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ኣብ ኣስመራ ዩኒቨርሲቲ ድሕሪ ምምሃር ብባችለር ዲግሪ ቢዝነስ ማኔጅመንት ኣብ ኤርትራ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ተመሪቐ። ብድሕሪ እዚ ከም መምህር ኮይነ ኣብ ካልኣይ ደረጃ ቤት ትምህርቲ ጉሕጫ ንኡስ ዞባ ድባርባ ማለት እዩ 4 ዓመት ናይ ሃይስኩል መምህር ኮይነ ሰሪሐ። ድሕሪ እዚ እውን ኣብ 26 ዙርያ እውን ከም መምህር ኣብ ዋርሳይ ይከኣሎ ሓደ ዓመት ከም መምህር ናይ እንግሊሽ ኮይነ ሰሪሐ ማለት እዩ። ከም ኩሉ ኤርትራዊ ከዓ ኣብ መፋርቕ ናይ 2013 ብመንገዲ ሊብያ ሰሃራ ገይረ ናብ ሽወደን ኣብ መወዳእታ ናይ 2013 ድሕሪ ምምፃእ ኣብ ወርሒ ጥሪ ናይ መወዳእታ ወርሒ ጥሪ 2014 መንበሪ ፍቓድ ረኺበ፣ which means ቅድሚ 8 ዓመት ምዃኑ እዩ። ድሕሪኡ ኣብ ሽወደን ምፅእ ምስ በልኩ እውን ኣይደንጎኹን፣ ኢሚድየትሊ ከም ኤታብለሪንግ ሉትስ ኮይነ ወረቐተይ ድሕሪ ምርካብ ድሕሪ 4 ኣዋርሕ ፅቡቕ ኣጋጣሚ ኮይኑ ቀልጢፈ ስራሕ ጀሚረ። ብድሕሪ እዚ እውን ናይ ኤታብለሪንግ ሉትስ ማለት ኤታብለሪንግ ሉትስ ማለት ንስደተኛታት መንገዲ ናይ ሽወደን ምስ ሕብረተሰብ ሽወደን ኣብ ምውሃድ ትሕግዞ ዝተፈላለየ ዓይነት ኣብቲ ሽወደን ምስ ሕብረተሰብ ሽወደን ንምውሃድ ዝገብሮ ንጥፈታት ምሕጋዝ ማለት እዩ። ድሕሪ እዚ ኣብ ኣርበስፎርመድሊንግ ከዓ ከም ኤታብለሪንግ ሪሰርች ኮይነ ሰሪሐ ናይ ብደረጃ ሃገር ሉትስ ምስ ተዓፅዎ ማለት እዩ። ከም ኣብ ስቱድ ኦክ ማችኒንግ እውን ካብ ሽዑ ዝጀመረ ስቲል፣ ክሳብ ሕጂ፣ ይሰርሕ ኣለኹ። ስትሮክ ማሽኒንግ ማለት ካብ ኩላትና ከም ንፈልጦ፣ ዝተፈላለየ ዓይነት ኣብ ሽወደን ስራሕ ዘይብሎም ሰባት፣ ስራሕ ኣብ ምድላይ ዝተፈላለየ ዓይነት ሲቪ ኣብ ምፅሓፍ ሓገዛት ምሃብ ማለት እዩ። ብዓብዩ እዚ ሕጂ ስቱድዮ ፍራምያንደት ከዓ ከም ሃንድሌጋረ ወይ ከዓ ቨርክሳምሄት ኢትቬክላረ ኮይነ ካብ 2016፣ ኣብ ስቱድዮ ፍራምያንደት ሚት፣ ክሳብ ሕጂ መወዳእታ እዚ ናይ እዚ ዓመት እዚ ን6 ዓመታት ከም ሃንድሌጋረ ኮይነ ድሕሪ ምስራሕ ሕጂ እውን ካብ ዝመፅ ዘሎ ሓድሽ ዓመት እዚ ስቲል ካብ ፅባሕ ሶኒ ዝጅምር ማለት እዩ። ኣብ ስቱድዮ ፍራምያንደት፣ ኣብ ኦፕሳላ ሌን፣ ቫስትመርላንድ ከም ሃንድሌጋረ ወይ ከዓ ቨርክሳምሄት ኢትቬክላረ ኮይነ፣ ምስ ሓድሽ ቦታን ምስ ሓድሽ ኢንቫይሮንመንትን፣ ክሰርሕ እየ ማለት እዩ። ዝመስል ሌላይ ምናልባት ዘሎ ሕቶታት እንድሕር ዘይመላእኹ ሃልየ ነስዕቦ ንኽእል ኢና ማለት እዩ። ኦኬ። ወል፣ ፅቡቅ። እቲ ቀዳማይ ሕቶና ዝኸውን ብዛዕባ እቲ ርእስትና እዩ። እሱ ከዓ እንታይ እዩ? ፎሬኒንግስሊቭ፣ እንታይ እዩ ንዓኻ? ፎሬኒንግስሊቭ ብኸመይ ተፋሊጥካዮ? ሓደ ዝመፀ ኣብዚ ዘሎ ተኸታታሊና ብዛዕባ እቲ ፎሬኒንግስሊቭ እንታይ እዩ ከነፍልጦ እንተኮይና ብኸመይ ኢኻ ትገልፆ? እወ፣ ፎሬኒንግስሊቭ ክንብል ከለና ወይ ከዓ ማሕበራዊ ንጥፈታት ክንብሎ ንኽእል ብቐጥታ፣ እቲ ግን ኣብ ትግርኛ እንድሕር ተርጉምናዮ ማለት እዩ። ኣብ ዓድና፣ ፎሬኒንግስሊቭ ወይ ከዓ ማሕበራዊ ንጥፈታት ብዙሕ፣ ዝተለምደ ኣይኮነን። ምናልባት፣ ናብኡ ዝመሳሰል ንጥፈታት እንተሪእና ኣብ ሃማመትአ፣ ኣብ ሃማደአ ገለ ክትብሎ ትኽእል ናይ ማሕበራዊ ንጥፈታት ይካየድ ብኸፊል እንተሪኢኻዮ ማለት እዩ። ግን ኣብ ሽወደን፣ ቅድሚ 1941፣ ሽወደናውያን፣ ኣብ ናቶም ድሌትን ሓሳብን፣ ዝተፈላለየ ዓይነት ሰባት ዝተፈላለየ ዓይነት ባህጊ ድሌታት ነይርዎ። ገሊኦም ምስ ኣኽላባት ምዝንጋዕ ፈትዉ፣ ገሊኦም ሙዚቃ ምዝንጋዕ ፈትዉ፣ ገሊኦም ኣብ ናይ ትምህርታዊ ሞያ ፈትዉ። ሕጂ ኣብ ዝተፈላለየ ሓሳባት ዝተፈላለየ ፍልልያት ኣብ መንጎ እቲ ሕብረተሰብ ክሰርፅ ጀሚሩ ማለት እዩ። ትሽዑ ግዜ፣ ገለገለ ሰባት ነቲ ናቶም ሓሳብ፣ ነቲ ናትካ ንኣብነት ኣነ ነቲ ናተይ ሓሳብ ንስኻ ተዘይደጊፍካዮ ወይ ከዓ ንስኻ ኣብ መንጎና ናይ ፅልኢ መንፈስ እናሳዕረረ ምስ ከደ መንግስቲ ሽወደን ብወግዒ መፅናዕቲ ድሕሪ ምግባር ኣብ መንጎ ህዝቢ ዝፍጠር ዘሎ፣ ምቅሕሓር ካብ ምንታይ ዝተበገሰ እዩ ካብ ምባል ኣብ 1941፣ ከም ስቱድዮ ፎርቡን ወይ ከዓ ፎልክቢልዲንግስሮድ ዝበሃል፣ ሰባት ካብ ሰለስተ ሰባት ንላዕሊ ኮይኖም፣ ሓደ ዓይነት ሓበራዊ ልምዲ። ምክንያቱ ኣነን ካልድን ወይ ከዓ ኣነን ክስቶን ብዘየገድስ ሓደ፣ ድሌታት ናይ ሓበራዊ ድሌት እንተለና እቲ ዝደለይዎ ንጥፈታት ከካይዱ ኣለዎም በብድሌታቶም ካብ ምባል ካብ 1941 እንተዘይተጋግየ ማለት እዩ፣ ፎልክቢልዲንግስሮደት ወይ ከዓ ናይ ማሕበራዊ ንጥፈታት ክካየድ ጀሚሩ ማለት እዩ። ካብኡ ዝጀመረ ቅድሚኡ ልክዕ እዩ ኣብ 1818 ክፍለ ዘመን እውን ከም ስቨንስካ ሽርካን ብመንገዲ ቤተክርስትያን ዝተፈላለዩ ንጥፈታት ክካየድ ነይሩ እዩ ልክዕ እዩ። ግን ብወግዒ፣ ከም ፎሬኒንግስሊቭ ወይ ከዓ ከም እቲ ቨርክሳምሄት፣ ስቱድዮ ሰርክል፣ ክቐውም ዝጀመረ ካብ 1941 ድሕሪኡ ኮይኑ፣ መንግስቲ 10 ስቱድዮ ፎርቡን ድሕሪ ምቋም ዝተፈላለያ ብደረጃ ሽወደን ከባቢ 150 ዝኾና ፎልክ ሆግስኮላ፣ ኣለዋ። ብመንገዲ እዘን ፎልክ ሆግስኮላን እዘን 10 ስቱድዮ ፎርቡን ከዓ ናይ ማሕበራዊ ንጥፈታት የካይዱ ሰባት ማለት እዩ። ስለዚ እቲ ኣብ ዓድና ዝፀንሐ ናይ ፎሬኒንግስሊቭ፣ ዝተለምደ ስለ ዘይኮነ ሽወደናውያን እንተሪእናዮም ብውሕዱ ከምዚ ቀዲምካ ዝበልካዮ፣ ልዕሊ 75% ኣብ ማሕበራዊ ንጥፈታት ወይ ከዓ ፎሬኒንግስሊቭ፣ ዝተመርኮሰ እቲ ናቶም ህይወት። እንተወሓደ ሓደ ሽወደናዊ ክልተ፣ ሰለስተ፣ ኣርባዕተ ዓይነት፣ ፎሬኒንግስ ንጥፈታት የካይድ እዩ። ዝተፈላለየ ኣብ ስፖርት ክኸውን ይኽእል፣ ኣብ መዳይ ጥዕና ክኸውን ይኽእል፣ ኣብ መዳይ፣ ማሕበራዊ ናብራ ክኸውን ይኽእል። ስለዚ፣ እቲ ፎሬኒንግስሊቭ ስለ ዘይተለምደ ኣብ ዓድና፣ ኣብዚ መፂኡ እውን፣ ድሒሩ ካብኡ ናብኡ ምስ ዝነበረ፣ ናይ ቅድሚ ሕጂ ክተወዳድሮ ከለካ እቲ ኣፍልጦ እናዓበየ እናበረኸ መፅእ ስለ ዘሎ ቁርብ እቲ ተስፉን እቲ ምዕባሊኡን ደስ ዝብለካ እዩ። ፅቡቅ ቅፅል ኣሎ። ሓፈሻዊ ግን እቲ ማሕበራዊ ናብራ፣ ኣብ ህዝብና ብዙሕ ዘይተለምደ ስለ ዝፀንሐ፣ ብዘተባብዕ ፍጥነት እውን ሕጂ ፅቡቅ ይስጉም ከዓ ስለ ዘሎ፣ ነዚ ይመስል እቲ ፎሬኒንግስሊቭ። ምናልባት ኣብዚ ናይ ፎሬኒንግስ ጉዳይ እንታይ እየ ዝርኢ? ናትና ኣጋጣሚ እቲ ዝመጻእናሉ ሕብረተሰብ ይመስለኒ። ኢንተረስት ካብ ምንታይ ምዃኑ ምፍላጥ እውን ቁሩብ ሰብ ዝሽገር ይመስለኒ። ሕጂ ናቱ ፓሽን፣ ናቱ ኢንተረስት ኣብ ምንታይ እዩ ዘሎ ክፈልጥ ሰብ ንዕኡ ዝዕድም ኩነታት ከሎ ዶ ከይዱ ብኡ ብዝገብሮ ንጥፈት ገለ ግዜ እንታይ ኢኻ ትኸውን ኣብኡ ምስ ከድካ በቲ ትሪኦ ነገር ኢንስፓየር ትኸውን እሞ ዝያዳ ኢንተረስትኻ ይዓቢ። ዘን ኣብኡ ምኽንያቱ ከም ልምዲ ንሓያል ጎንኻ ንቕድሚት ዘውፅእ ድሕረ ባይታ የብልናን። ክቋየቆካ ዝደለየ ሽወደን ኣብ ዝሰርሓሉ ዝነበርኩ ግዜ ክቋየቆካ ፀዊዖምኻ እውን ቅድም እቲ ፖዘቲቭካ ተነጊርካ ኢኻ ናብቲ ትኸይድ። ንዓና ክቋየቆካ እንተኮይኑ ቅድሚ ምዝራቡ ገጹ ኢኻ ትሪኦ። ስለዚ ሰባት ውሽጣዊ ዓቕሞም ጸጋታቶም እውን ኢንተረስቶምን ፈሊጦም ብኣጋ ክሕወሱ ናይ ምኽኣል ተንደንሲ የለን። ኣብዚ ጉዳይ እዚ ኣሎ ዶ ባይታ ንመፂኡ ርእዩ ኢንተረስቱ ከበግሶ ዝኽእል ነገር ረኺቡስ ክኣትወሉ ዝኽእል ኩነታት ኣሎ ዶ ኣብቲ መስርሕ? እወ፣ ከም ዝበልካዮ ክፈላለ ክእል እቲ ዓይነት ተንደንሲ ናይቲ ሰባት ወይ ከዓ እቲ ኣፕሮች ሰባት፣ ብሓፂሩ እዚ ናይ ፎልክ ቢልዲንግስ ዝካየድ ንጥፈታት ኣብ ትርፊ ግዜኻ እዩ ዝካየድ። ኩሉ ግዜ ኣብ ትርፊ ግዜኻ ማለት እዩ። ዳሕራይ ከዓ፣ ፍሪ ቪሊንግ ከምዚ ናይ ብወለንታ። ብወለንታ እዩ ዝካየድ። ሰባት፣ ኣብ ትርፊ ግዜኦም፣ ሓደ ካብቲ ክፈልዮ ዝኽእል ካብ ናይ ቤት ትምህርቲ ተመሳሳሊ ዋላ እኳ እንተኾነ ግን ኣብ ቤት ትምህርቲ ናይ ግድን ቋንቋ ሽወደን ክትመሃር ኣለካ ወይ ከዓ እንግሊሽ ክትመሃር ኣለካ እንተኮይኑ ኣብዚ ግን ርእሱ ድኻለ እንተኣሽሙ የብሉ። ሰብ ከም ዝበልካዮ ሎማዓንቲ ናይ ስፖርት ወይ ከዓ ናይ ዝተፈላለየ ሙዚቃ ኢንተረስት ክህልዎ ክእል እዩ። ሰሙን ክልተ ሰሙን፣ ኣብቲ ንጥፈታት ምስ ቀጸለ ድሕሪ ክልተ ሰሙን ኣጋጣሚ፣ ናብ ካልእ ዓይነት ዓውዲ ክኸይድ ይኽእል እዩ። ኣብቲ ትርፊ ግዜኡስ ኣብ ካልእ ክሕልፎ ክእል እዩ እቲ ሰባት ማለት እዩ። እቲ ድልየታትን ባህግታትን ናይቲ ሰብ ካብቲ ድልየት ናይቲ ሰብ ዝመጽእ ቀዋሚ ኮይኑ ዝኸይድ ነገር የለን። ንኣብነት መብዛሕትኦም እንተሪኢኻዮም ሕጂ እዞም ሽወደናውያን፣ ዓበይቲ ፔንሽን ጥሮታ ዝወፁ ኣብ ምዝንጋዕ፣ ኣብ ዳንሲ ልምምድ፣ ኣብ ተኣኪብካ ዝተፈላለየ ዓይነት ማሕበራዊ ንጥፈታት የሕልፎ እቲ ግዜኦም ማለት እዩ። ኣብ ናትና ሕብረተሰብ እንድሕር ሪኢኻዮ ግን፣ ቀጻሊ፣ ነቲ እንተኣሽሙ፣ ብንውሓት ግዜ፣ ወይ ከዓ ብቐጻሊ ከም ፐርማነንት ከም ቀዋሚ፣ ሒዞሞ ዝኸዱ እንተኣሽሙ የለን። ሎሚ ቋንቋ ሽወደን ይመሃሩ፣ ኣጋጣሚ ቋንቋ ሽወደን እንተኣሽሙ ዘበሉ ናብ ካልእ ንጥፈታት ክኸዱ ይኽእሉ። ብዝተፈላለየ ዓይነት፣ እናተቐያየረ ስለ ዝኸይድ ከከም ባህጊ ናይቲ ሰባት ኣብ ከምዚ ቁርብ ፍልልያት ከምፅእ ይኽእል ይኸውን። ኤኒወይ እቲ ፎሬኒንግስ ሊቭ ግን ብድሌትን ባህግን ናይቲ ሰብ ስለ ዝካየድ ካብ ግዜ ናብ ግዜ ከከም ኣድላይነት ናይቲ ሰብ ክፈላለ ይኽእል እዩ ማለት እዩ። ፍላክቹዌትድ ክኸውን ይኽእል እዩ። ኣንተ ወይ ኣብ መእተዊ ዘረባኻ እንታይ ኢልካ ነርካሲ፣ 10 ስቱዲ ፎር ቡንደት ተመስሪተን ወይ ከዓ ኣለዋ ኢልካ ነርካ። ኣስማተን ዶ ትጠቕሰን ገለ ተኸታተልትና ክሳተፉ ምስ ዝደልዩ፣ ክረኽብዎን ምስ ዝደልዩ ኣየኖት እየን? መነ መን እየን ዝበሃላ? መጀመርያ፣ ቅድሚ ናብአን፣ እተን 10 ስቱዲ ፎር ቡንድ ምርቋሕና ወይ ከዓ ምዝርዛርና እቲ ኣፍልጦ፣ ብዛዕባ ስቱዲ ፎር ቡንድ ኣብ ሽወደን ኣብቲ ዌብሳይት ኣቲኻ ስቱዲ ፎር ቡንድ 10 ስቱዲ ፎር ቡንድ ኢልካ እንድሕር ጎግል ጌርካስ፣ እንታይ ሽሙ ክትረኽበን ትኽእል ኢኻ። እቲ ስቱዲ ፎር ቡንድ እንታይ ምዃኑ መጀመርያ ዕምቆት ኣፍልጦና እንድሕር ዓብዩ ቀሊል እዩ ክኸውን። ምኽንያቱ ገለገለ ሰባት ነካይዶ ኢና እቲ ናይ ማሕበራዊ ንጥፈታት ብመልክዕ ቤተክርስትያን፣ ብመልክዕ፣ ንኣብነት ሃይማኖታዊ ንጥፈታት ኣብ ቤተክርስትያን ይካይዱ፣ መዘምራን ኮይኖም ከም መዘምራን መዝሙር ይለማመዱ፣ ሙስሊም ኣብ ብሓንሳብ ኮይኖም ይሰግዱ፣ ናይ ቁርኣን እንታሽሙ፣ ንጥፈታት ይካይዱ። እዚ እዩ እቲ ፎልክ ቢልዲንግ ዝበሃል። ሰባት፣ ከይፈለጥዎ የካይድዎ ኣለዉ ነቲ ንጥፈታት ብተዘዋዋሪ መዳይ። ሕጂ እንታይ እዩ ነዚ እናካየድካዮ ከለኻ እዘን 10 ስቱዲ ፎር ቡንድ፣ ንዓኻ ንክሕግዛ መንግስቲ መስሪትዎን እናሃለወ ካብ ዘይምፍላጥ ብዙሕ ረብሓታት ይጎድለካ ማለት እዩ። ስለዚ ናብቲ ሕቶኻ ክምለስ እንተኮይነ እዘን 10 ስቱዲ ፎር ቡንድ፣ ሓደ ብዕቤቱ ኣብ ቀዳማይ ደረጃ ዝስራዕ OBF ይበሃል። ካልኣይ ከዓ እዚ ኣነ ዝሰርሓሉ ትካል ስቱዲ ፍራሚያንደት ይበሃል። ብድሕሪኡ MBV ዝበሃል እውን ኣሎ። ሴንሶስ፣ ቢልዳ፣ እዚ ቢልዳ መብዛሕትኡ ኣብ ቤተክርስትያን፣ ናይ ቤተክርስትያን ንጥፈታት ዘካይዳ፣ ምስ ኦርቶዶክስ ኣሽርካን ብፍላይ ናይ ሃይማኖታዊ ክርስትያን ንጥፈታት ዘካይድ ሓገዛት ዝገብር ስቱዲ ፎር ቡንድ እዩ። ኢብን ራሽድ ዝበሃል እውን ኣሎ። ኢብን ራሽድ ከዓ በንጻሩ ናይ ሙስልምና ናይ ኣብ ማሕበራዊ ንጥፈታት ናይ ምስልምና ዝግበር ንጥፈታት ዝሕግዝ ስቱዲ ፎር ቡንድ እዩ። ሜድቦርያ ስኮላን። ሜድቦርያ ስኮላን፣ ቮክሰን ስኮላን ክልትሮንስ ዝበሃል ኣሎ። ፕላስ፣ ሴንሶስ ዝበሃል ኣሎ። ብዓብዩ ከዓ ኣብቲ፣ ሰማዕትና፣ ኣይ ሆፕ ኣብቲ፣ ንገብሮ እንታሽሙ፣ ስለ ንጥቅዓልኩም፣ እቶም ሓበሬታ እዘን 10 ስቱድዮ ፎርቡንድ ኣብ ሽወደን ዘለዋ ኢች ኤንድ ኤቭሪ ኣብ ዝኾነ ኣብቲ ክንነብሮ ከባቢ ኣለዋ ማለት እዩ። ምስ ዝተፈላለየ ምስ መን ንኹም ብዘየገድስ፣ ኣነ ንኣብነት ኣብ ስቱድዮ ፍራምያንድ እትሰርሕ ዘለኹ ብቐሊሉ፣ ሓበሬታ ክትረኽቡ ትኽእሉ ብቋንቋ ትግርኛ፣ በቲ ናትና ቋንቋ። ምናልባት ኣነ ኣብ ስቱድዮ ፍራምያንድ ስለ ዘለኹ፣ ብቐረባ እንታሽሙ ክንገብር ንኽእል ንኸውን። እንተዘይኮይኑ ግን ምስ ዝኾነት ስቱድዮ ፎርቡንድ፣ ሳም ኣርቤት እንድሕር ጌርካ ብዙሕ ረብሓታት እውን ከም ዝርከቦ፣ ነቲ ህዝቢ እንታሽሙ ክገብሮ ይደሊ ኣነ ዝያዳ ማለት እዩ። ምክንያቱ ካብ ዘይምፍላጥ እናገበሮ ከሎ፣ ነቲ ንጥፈታት እናካየደ ከሎ ብዙሕ መኽሰብን ብዙሕ ረብሓታትን ስለ ዝሃድሞ እቲ ህዝብና ሓደ ኣብዚ ኣፍልጦ የብሉን ኣብዚ። ምክንያቱ ሓንሳብ ሓንሳብ እንታይ ትርኢ ኢኻ ካብ ተመክሮይ፣ ከምዚ ኣብ ውሽጥና 6 ዓመት ተመክሮይ፣ ስታት ሚንድሄት ምዃንና ርስዑና እሞ ነተን ስቱድዮ ፎርቡንድ፣ መብዛሕትኡ እቲ ህዝብና ኣብ ፎርሸክሊን ካሳ፣ ሚግሮፎንስ በርከት፣ ስካት በርከት፣ ፖሊስ፣ ኣርበስ ፈርመሊን እዚ ዝምድና ስለ ዘሎ ብቐረባ፣ ምስኦም እዩ ዝምድኑ ዝያዳ እንታሽሙ ዝገብር። ሕጂ ኣባና ኣክቲቪቲ ክገብር እንተኮይኑ ናይቲ ሰብ ፐርሶናል ኦብጀክተር ወይ ከዓ ፐርሽኑመር ናይቲ ሰብ፣ ቴሌፎን፣ ኣድራሻ ኩሉ ንምዝግቦ ኢና። ሕጂ ሓደ ካብቲ ስክፍታታት ትዕዘቦ እንታይ እዩ? ኣፍልጦ ስለ ዘይብሉ ብዛዕባ ናይ ፎልክ ቢልዲንግ ስታት ሚንድሄት ከመን ሚንድሄት ምዃኑ ይርስዑ እሞ፣ ፐርሽኑመር ክትሓቶ ከለካ እቲ ሰብ ካልእ ጥርጣረታት ትገብር ወይ ከዓ ኣይፈኩሰን ከምቲ ኣርበስ ፈርመሊን ከይዱ ፐርሽኑመር ክሓቶ ወይ ከዓ ኣይዲ ክብልዎ ከለዉ እንታሽሙ ከምኡ ኣይፈኩሰን። ሓደ ካብቲ እንታሽሙ ትሪኦ ካብቲ ዘይምፍላጥ እውን ስለ ዝኾነ እዚ ከም ሓደ እንታሽሙ ክትሪኦ ትኽእል። ሕጂ ኣብዚ ቀረባ ግዜ ግን ሓይሽ ካብቲ ናይ ዝሓለፈ 5 4 ዓመታት ህዝብና እውን ቀቅሩብ ኣብቲ ኣፍልጦ ናይ ፎልክ ቢልዲንግ ወይ ከዓ ማሕበራዊ ንጥፈታት እውን እቲ ተሳትፎ እናዓበየ እናበረኸ መፅእ ስለ ዘሎ፣ ብኸምኡ ክቕፅል ከዓ ካብ ግዜ ናብ ግዜ ከዓ ናይ ኩላትና ፃዕሪ ስለ ዝሓትት፣ ቁርብ ኣብ ፅቡቕ ተስፋ ዘሎ ኮይኑ ይስምዓኒ ሕጂ። ከምዚ ክትብሎ ዝፀናሕካ እቲ ሓደ ሽግር ንዕዘቦ ኩሉ ሻዕ እንታይ እዩ? ብዙሓት ማሕበራት ይነጥፉ ብቋንቋኦም እዩ፣ ሕብረተሰቦም እክቡ፣ ነቲ በርክሳምሄት ክገብርዎ ፀገም የብሎምን። እቲ ሽግር ዝመፅእ ዘሎ ዶኩመንት ክትገብሮ ብወግዓዊ መንገዲ ነቶም ዝምልከቶም ኣካላት ከተብፅሖ፣ ንኣብነት ነቲ ማሕበርካ ከም ሕጋዊ ማሕበር ኣመዝጊብካ ርክብ ዘለዎ ሳማርቤትስ ፓርትነር ክትገብሮ ወይ ናይ ስራሕ ተሓባባራይ መስቲ ዘሎ፣ ማሕበራት ወይ ትካላት ከይትገብሮ ኣብቲ ናይ ወረቐት ስራሕ ሽግር ኣሎ። ኣብኡ ጉዳይ እንታይ ሓገዝ ክረኽቡ ክእሉ? ማሕበራት ብዙሓት ኣለዉ። ኣነ ኣብነት ኩዕሶ ዝፃወተሉ ብዮን ሾፒንግ መንእሰያት 50 ኮኑ ኣለዉ። ኩሉ ሻዕ ትሪኦም ከለካ ትሕጎስ ኢኻ። ኣብ ከምዚ ንጥዕና ጠቃሚ ዝኾነ ነገር ተዓዳዲሞም ምስ ጎረባብቲ ዓድታት ዘለዉ መንእሰያት ክፃወቱ ከለካ ፖዘቲቭ ነገር እዩ። እዚ ግን ብሉ ከም ዝበልካዮ ብናቶም ካብ ጅቦኦም ከሲሮም ክፈሉ ኣይተኽፈሉ፣ ኣብ ኩዕሶ ከይጀመርካ ደው ኢልካ ብዛዕባ ምኽፋል ኢኻ ትዛረብ። ምክንያቱ እቲ ሰብ እቲ ካብ ከባቢኡ ክረኽቦ ዝኽእል ዝነበረ ፀጋታት ወላ እንተፈለጦ ከመይ ገይሩ ይረኽቦ ግን ኣብ ተግባር ሓገዝ ዘድልዮም ይኸውን። ብዛዕባ ከምኡ ኮፍ ኢልና ተዘራረብናሉ መስርሕ ነይሩ ብኡ። ሕጂ ነዚ ኸ እቲ ስቱዲ ፎርቡንደት ክሕግዝ ዝኽእል ዶ? ከይዶም ሲ ንሕና ኣብዚ ኣለና፣ ከምዚ ንገብር ኣለና፣ ግን እቲ ናይ ወረቐት ስራሕ ክንገብሮ ይንኽእል ኢና እንተኢሎም ሓገዛት ክረኽቡ ክእሉ? ፅቡቕ ሕቶ እዩ። መብዛሕትኡ፣ ናይ ህዝብና፣ ፀገም እንተ ደኣ ሪኻዮ ፀገም እውን ክትብሎ ኣይትኽእልን። ግን፣ እንታይ እዩ እቲ ከም ብድሆታት ዘጋጥም ብድሆታት ከም ማሕበር ኮይኖም ክነጥፉ ከለዉ እቲ ማሕበር ኣብ መሰራርታ ናይቲ ማሕበር ብዙሕ ከም ዝበልካዮ፣ የሸግሮም እዩ፣ የፀግሞም እዩ። ንሕና እውን ኣብ ዝሓለፈ ዓመታት ንብዙሓት ማሕበራት፣ ሓገዛት ንህብ ኢና። ማሕበር ክንብል ከለና ባይዘወይ፣ ሰባት ካብ ሰለስተ ሰብ ንላዕሊ ኮይኖም ተጠርኒፎም ዝኾነ ዓይነት ኣክቲቪቲ ክካይዱ ማለት እዩ። ግድን፣ ሕጂ ብተለምዶ ማሕበር ናብ ካልእ እንታሽሙ ክንገብሮ ንኽእል ኢና ብናትና ኣፀዋውዓ ብልምዲ። ሓፈሻዊ ግን ንኣብነት ማሕበር ሙዚቀኛታት ኤርትራውያን ደረፍቲ፣ ኢትዮጵያውያን ኣለዉ፣ ኣብ ሶማላውያን ኣለዉ፣ ብዘይገድስ ከም ኣብነት እንተወሲድካ ኣብዚ ስቶክሆልም ዘለዉ፣ ስነ ጥበበኛታት ናይ ኤርትራውያን ስነ ጥበበኛታት ቆፂርካ ኣይትውድኦምን። እቲ ዝገብርዎ ንጥፈታት ከዓ፣ እቲ ሙዚቃዊ ንጥፈታት ከዓ ንሱ የካይድዎ እዮም ብወግዒ። ግን ምስ ዝኾነ ስቱድዮ ፎርቡንድ ሳም ኣርቤት ኣለዎም ድዩ የለውን የብሎምን ኣይፈልጥን እየ። ግን እሱ ሓደ፣ ንኣብነት ክንወስዶ ንኽእል። ከም ዝበልካዮ ናይ ስፖርት ንጥፈታት እውን፣ ተኣኪብካ ናይ ኣካላዊ ምንቅስቃስ ስፖርታዊ ንጥፈታት ክተካይድ ትኽእል። እሱ እቲ ማሕበራዊ ንጥፈታት ንብሎ። ሕጂ፣ ሓደ፣ ከም ማሕበር ኮይና እንድሕር እንታሽሙ ክትገብር ኮይና ሓደ ብወግዒ ኣብ ስካትቨርከት ሬጅስተር ክትከውን ኣለዋ፣ ክትምዝገብ ኣለዋ እታ ፎሬኒንግ። እቲ ካብቲ ብድሆታት ከምቲ ቀዲመ ዝገለፅኮ ብድሆታት እንታይ እዩ ግን ስካትቨርከት ክትምዝገብ እንተኮይና ከዓ ብቐሊል ከይድካ ንሕና ማሕበር ኣለና እሞ መዝግቡልና ኢልካ ኣይኮነን። ስካትቨርከት ብመንፅርቲ ሕግታት ናይ ሽወደን ስታትጋርድ ናይታ ማሕበር እንታይ እዩ እቲ ቅዋም ናይታ ማሕበር፣ ፕሮቶኮል ናይታ ማሕበር፣ ዕላማ ኩሉ ነገር እቲ ስትራክቸራል ናይታ ማሕበር፣ ቅርፂ ናይታ ማሕበር ርእዩ ምስ ፈቐደሉ ብወግዒ ኦርጋናይዜሽን ናምበር ሂባ ማለት ነታ ማሕበር። ድሕሪኡ ከም ማሕበር ኮይና ዝተፈላለየ ንጥፈታት ክተካይድ ትኽእል እያ። ከም ማሕበር እዚ እንብሎ ዘለና ማሕበር ኮይንካ፣ ሕጋዊት ማሕበር ኣብ ስካትቨርከት ዝተመዝገበት እዩ። ከም ጉጅለ ኮይንካ እውን ስፖርተኛታት ኮይንካ ንኣብነት ወይ ከዓ ዝኾነ ዓይነት ንጥፈታት ተካይድ ናይ ሙዚቃ፣ ኢንተረስት ዘለካ ሰባት ኮይንካ ናይ ሙዚቃ ልምምድ ክተካይድ ኮይንካ ኣጋጣሚ ማሕበር ኣይኮንካን። እዞም ሰባት እዚኦም ከም ኦብሪጋ ግሩፐር ኢልና ወይ ከዓ ተወሳኺ ግሩፐር ኢልካ ኣብ ናትና ንኣብነት ምናልባት ክንመፆ ንኸውን ኢና እቲ ዝረኽብዎ ሓገዛት፣ እንድሕር ከም ሙዚቃዊ ንጥፈታት ከካይዱ ተጠርኒፎም መፂኦምና ሕጂ መጀመርያ ንሓቶም ነገራት እንታይ ኢኹም ክትገብሩ? ክንደይ ኢኹም ብዙሕኹም? ክንደይ ኣብ ግዜ ኣብ ሰሙን ትራኸቡ? ወይ ኣብ ወርሒ ዲኹም ትራኸቡ? ክንደይ ዓይነት ስቱድዮ ሰርክል፣ ስቱድዮ ቲማር እንታሽሙ ትገብሩ ኢልና ኢና ብዙሕ እንታሽሙ ንገብሮም። ብመንፅርቲ ዝገብርዎ ንጥፈታት ከዓ ዝተፈላለየ ሓገዛት ንሕግዞም። ብዙሕ ሰዓታት እንድሕር ራፖርት ገይሮም ብዙሕ ሓገዛት ይሕግዙ። ውሑድ ሰዓታት ራፖርት እንተገይሮም ውሑድ ሰዓታት ይሕግዙ። ምንም ኣክቲቪቲ እንተዘይገይሮም ከዓ ምንም ሓገዝ እውን ዘይክረኽቡ ይኽእሉ እዮም ማለት እዩ። ስለዚ፣ እቲ ሓገዛት ብዝተፈላለየ ኣገባብ ናይዞም፣ ከም ማሕበር ዘይተጠርነፉ ከም ማሕበር ዘይተጠርነፉ ከም ጉጅለ ኮይኖም ተጠርኒፎም ክመፁና ከለዉ ንኣብነት ኣብ ናትና ሎካል ብነፃ ከም ዝጥቀሙ ንገብር፣ ናይ ስቴሽነሪ ሓገዛት ንገብረሎም፣ ናይ ማቴርያል ልቓሕ ካባና ኮምፒውተራት ክልቅሑ ይኽእሉ፣ ዝተፈላለየ ዓይነት ኣክቲቪቲ ክካየዱ ከለዉ ዝተፈላለየ ዓይነት ሓገዛት ንሕግዞም። ስለዚ ከከምቲ ኣድላይነት ዝገብርዎ ንጥፈታት ኣብኡ ሓገዛት ኢና ነበርክተሎም። ስለዚ ነዚ ዕድል እዚ ኩሉ ሰብ፣ ክጥቀመሉ፣ እየ ላቦ ኣነ፣ ማለት ረብሓታቱ እናሃለወ፣ ጥቕሚ ዘይደሊ ሰብ የለን። ግን እንታይ እዩ ፀገም? ካብ ዘይምፍላጥ ብዙሕ ረብሓታት እሞ ከዓ እናገበርካ ከለካ ብተዘዋዋሪ፣ ረብሓታትካ፣ ካድመካ ከሎ ወይ ከዓ ከይተረባሕካሉ እንተኣሽሙ ክትገብር ከለካ፣ ኣብኡ፣ እቲ ኣፍልጦና ዕብይ ኢሉ ኣብ ጥቓና ዘሎ ስቱድዮ ፎርቡንድ ከባቢ ንሕና ከምዚ ኢና፣ ከምዚ ዓይነት ንጥፈታት ነካይድ፣ እንታይ ትሕግዙና ኢሎም እንድሕር ተወኪሶሞም ሓንጎፋ ኢሎም ይቕበልዎም እዮም ማለት እዩ። እቲ ዝበለፀ ነገር ከምቲ ኣቐዲምና ዝበልናዮ፣ በቲ ናትካ ኢንተረስት ስለ ዝብገስ፣ ካብቲ ንዓኻ ዘገድሰካ ስለ ዝብገስ ኣብ ልዕሊኻ ዝተፃዕነ ነገር ኣይኮነን። ስለዚ፣ ከምዚ ዓይነት ዕድላት ከሎ ከይተጠቀሙ ምትራፎም እሞ ከዓ ካልኦት ከዓ ይጥቀሙሉ ኣለዉ እዮም። እቲ ገንዘብ ከዓ ናይ ሓባር እዩ፣ ግብሪ ዝኸፈልካዮ እዩ። ምኽንያቱ እዚ ስቱድዮ ፎርቡንደት ሓገዝ ክወሃቦ ከሎ ናይቲ ሕብረተሰብ ዝኸፈሎ ግብሪ ተኣኪቡ እዩ። ስለዚ ነቲ ትኸፍሎ ዘለኻ ግብሪ ብኸምዚ መንገዲ በቲ ትፈትዎ ነገር እንዳዕበኻ እንዳኸድካ ክትከይድ እንዳኸኣልካ ከይገበርካዮ ምትራፍ ማዕረ ክንደይ ክሳራ ምዃኑ፣ እዚ ከዓኒ ማንም ንማንም ንዓግበሮ በዚ ኹን በቲ ኹን ከይበለ በቲ ናቱ ኢንተረስት ኣብዚ ዘለዎ ከባቢ ከምዚ ክገብሩ ዘይምኽኣል ሓደ ካብቲ ደሰክፍ ኣብ ሕብረተሰብና ብዙሕ ግዜ ንኣብነት ኣብዚ መንእሰይ ወለዶና ናይ ምንባብ ልምዲ እዩ። ናይ ምንባብ ልምዲ ኣዝዩ ርሒቑ ኣሎ። በብዘለዎ ከተማ ሰሰለስተ ሰብ፣ ሓሙሽተ ሰብ ተኣኪቦም መፅሓፍ ከምዚኣ ትበሃል ደሊና ከነንብብ እንተኢልና መፅሓፍ ገዚኦም ኣምፂኦም፣ እንኩሞ ኣንብቡ ቦታ ንህለኩም ክብልዎም ይኽእሉ እዩ። እቲ ናይ ስቱዲ ሰርክል ቴማ ከም ዝርዳእካ ዘለኹ ከምኡ ይኸውን። ነዚታት ከይተጠቀምካ ምትራፍ ምኽንያቱ እንታይ እዩ ትብል? እንታይ እዩ እቲ ጠንቂ? ምኽንያቱ እዚ ዝበልካዮ ፐርሸን ንመር ገለ ካልእ ኣሎ። እዚ ከምኡ ዓይነት ኣረዳድኣ ኣሎ። ብዓብዪ ግን ኣነ እንታይ እየ ዝብል ዘለኹ፣ እቲ ፀጋታት ኣብ ከባቢኻ ከሎ ከይተጠቀምካሉ ምትራፍካ ቅዱስ ቅንኢ ከይሓድረካ እንዲ ካልኦት ዜጋታት ክጥቀሙሉ ከለዉ ከባቢኻ ከይተጠቀምካ ምትራፍካ። ነዚ መዳይ ሓደ እቲ ኣብ ርእሰይ ዝመፀኒ እቲ ብኣኹም ብስቱዲዮ ፍራምያንደት ኣቢልኩም ዝገበርኩሞ ናይ ሸርኩርቲ ብትግርኛ ቋንቋ ምምሃር ንኣብነት ካብኡ ዝዓቢ ነገር እንታይ ኣሎ? ሰብ ከይከፈለ ክመሃር እንተኽኢሉ እሞ ከዓ እቲ ትካል ነቶም መምሃራን ከፊሉ ወላ እቲ ሰብ ኣይኽፈል፣ እቲ ትካል ይኸፍል ኣሎ። ብኡ መዳይቲ ካብቲ ትገበርኩሞ ተመክሮ ንጥፈታት ናይ እዚ ጥራሕ ኣብነት ጠቒሰ እምበር ኩሉ እቲ ካልእ ንጥፈታት፣ እንታይ ተመክሮ ጥሪኻ? እንታይ ኣወንታውን ኣሉታውን ተመክሮ ጥሪኻ፣ ምስ ተኸታተልትና ተተካፍሎ? ጽቡቕ እዩ። ሓደ ካብቲ ከም ዝበልካዮ እቲ ኣሉታዊ ጽልኡ መጀመርያ ሸውሃት ናይ ምንባብ ወይ ከዓ ናይ ምፍላጥ ሸውሃትካ ክትከፍቶ ክትክእል ኣለካ። ኣብ ሽወደን ዘሎ ዕድላት ኣብ ማንም ዕድላት፣ ኣብ ማንም ዘሎ ሃገራት ዘየሎ ዕድላት ኣሎ። ብኽፊል ኣብ ካልእ ሃገር ዘይትረኽቦ ዕድላት፣ ንኣብነት እዚ ፎልክ ቢልዲንግ ኣብዘን ናይ ስካንዲኔቪያን ዓድታት እንተሪኢኻዮ ኣብ ሽወደን ጥራሕ እዩ ዘሎ። ኖርወይ ሕጂ መጽናዕቲ የካይዱ ኣለዉ፣ ናይ ፎልክ ቢልዲንግ ተኣሽሙ ከካይዱ ማለት እዩ፣ ልክዕ ከምዚ ናይ ሽወደን ስታይል። ሕጂ ሰባት ተኸፊትሎም ዘሎ ዕድል ብግቡእ ንኽጥቀምሉ መጀመርያ ሸውሃቶም ክኽፈት ክኽእል ኣለዎ። እቲ ናይ ምንባብ፣ ናይ ምግባር፣ ናይ ለውጢ፣ ሓደ ካብዚ ድብገስ መሰረታዊ ነገር፣ ኣእምሮኻ ወይ ከዓ ድልየት እንተ ደኣ ዘየለ ንኹሉ መመኽንያታታት ወይ ከዓ ገለ ነገራት እንዳምጻኻ ሸውሃትካ ክትዓጽዎ እንድሕር ክኢልካ ብዙሕ ረብሓታት እዩ ዝሃድመካ ማለት እዩ። ሓደ ከም ዝበልካዮ ንኣብነት ንሕና ካብ the same ሕብረተሰብ ስለ ዝመጻና ንሕብረተሰብና እንታይ ዓይነት ድልየት ኣለዎ ክነንብቦ ብቐረባስ ኣይጽግመናን እዩ። ኣብ ዝሓለፈ ዓመት ኮቪድ ምስ ምምጻእ ናይ ኮቪድ 19 ከም ኣብነት እንተወሲድና ከም ዝበልካዮ ናይ ሸርኩር ትምህርቲ ወይ ከዓ ናይ ባይታንቲ መምርሒ ፍቓድ ብቋንቋ ትግርኛ ኣብ መላእ ሃገር ዘለዉ ኣስታት ልዕሊ 1500 ክኾኑ ይኽእሉ እዮም። ካብ መላእ ሃገር ብደረጃ ትካል መምሃራን ቆጺርና ብቋንቋ ትግርኛ፣ ምኽንያቱ ትርጉም ወይ ከዓ ጥቕሚ ናይ ሸርኮርት ናይ ባይታንቲ ኣብ ሽወደን ሓደ ካብቲ መሰረታዊ ነገር እዩ፣ ኩላትና ከም ንፈልጦ ማለት እዩ። ዋላ እውን ከም መዐቀኒ ናይ ስራሕ እዩ፣ ክራይቴርያ ኣብ ዝኾነ ነገር እዩ፣ ኣብ ህይወትካ እውን ምስ ህይወትካ ዝተኣሳሰር ነገር እዩ። እቲ ኣገዳስነቱ ኩላትና ንፈልጦ ነገር ስለ ዝኾነ ኣብኡ ኣቲኻ ብዙሕ ተኣሽሙ ምዝራብ ትርጉም የብሉን። ሓፈሻዊ ግን እንታይ እዩ፣ ካብቲ ዝገበርናዮ ብዙሓት መምሃራን ቆጺርና ብቋንቋ ትግርኛ ንተዛረብቲ ትግርኛ፣ ንትግርኛ ኣይኮን፣ ብቋንቋ ንትግርኛ ጥራሕ ኣይኮናን ኣገልግሎት ንባይዘወይ፣ ዝተፈላለዩ ሽወደናውያን እውን ኣለዉ፣ ሶማላውያን እውን ኣለዉ። ትግርኛ ንዛረብ ስለ ዘለና ግን ብቋንቋ ትግርኛ ልዕሊ 500 ዝኾኑ ድልተገራ ካብ ምሉእ ሽወደን ብዲስታንስ ዝተፈላለየ ዓይነት ትምህርቲ ሂብናዮም ኢና። ካብ 2 ወርሒ ክሳብ 4 ወርሒ ማለት እዩ፣ ኣብ ነፍሲ ወከፍ እንታሽሙ። ስለዚ ሕጂ ሓደ ካብቲ ኣወንታዊ ገስጋስ ወይ ከዓ ኣወንታዊ ተበግሶ ሕብረተሰብካ ዋላ ንስኻ ስራሕካ ዋላ ኹን ሞያኻ ዋላ ኹን ብኡ ከፊል ብኡ መንፅር ከዓ ድሌት ናይቲ ህዝብኻ ኣንቢብካ እቲ ህዝብኻ ዝደልዮ ነገራት ክትሕግዞ ከለኻ በቲ ዓቕምኻ ሓደ ካብቲ ኣወንታዊ ነገራት እዩ ማለት እዩ። እሱ ጥራሕ ደይኮነ፣ ከም ኣወንታዊ ነገራት ኢልና ንቆጽሮ ነገራት እውን ከም ፎሬን ወይ ከም ማሕበር ኮይኖም ምሳና ሳማርቤተ ዝፈጥሩ ብዙሓት ወገናት፣ ትካላት፣ I mean፣ ማሕበራት ክኾኑ ይኽእሉ። ዘየገድስ ሶማላውያን ኣለውና፣ ንኣብነት ሶማላውያን ማሕበራት ኣለዉ፣ ኤርትራውያን ኣለውና፣ ኣፍጋኒስታን ኣለዉ፣ ካብ ሶርያውያን ኣለውና፣ ካብ መላእ ዓለም ዝመፁ ማሕበራት ምሳና ሳማርቤት ኣለዎም። ኣብዚ ማሕበራት ካብኦም ከዓ ንሕና ኒከል ዝበሃሉ፣ ኒከል ፐርሽን ከምዚ፣ ቀንዲ ነቲ ቀንዲ ሰባት፣ ኣገደስቲ ዝበሃሉ ሰባት ነቲ ሕብረተሰብ ምእታን ጸለውቲ። ጸለውቲ ሰባት ናይ ስልጠና ዕድላት ንፈጥረሎም ኢና ማለት እዩ። ናይ ስልጠና ዕድል፣ እቲ ስልጠና ዝተፈላለየ ዓይነት ስልጠና እዩ። ካብ ቤዚክ ዝጅምር ክሳብ ሌዳረ ኢትፌክሊንግ 1፣ 2፣ 3፣ 4 እንዳበለ እዩ ዝኸይድ፣ ክሳብ 5 ይኸይድ እዩ። ከምኡ እንዳበለ በብደረጃኦም ስልጠናታት እውን ንህቦም። እዚኦም ሰባት እዚኦም ሰልጢኖም ኣብቲ ማሕበሮም ከይዶም ከዓ ነቶም ሕብረተሰብ ከዓ ይቕይሩ። ንሱ ጥራሕ ደይኮነ ናይ ኣሰልጢና እውን ናይ ስራሕ ዕድል ንፈጥር ኢና ማለት እዩ። ካብቲ ሓደ ከም ኣወንታዊ ኢልና ንገልጾ ነገራት ንብዙሓት ሰባት ናይ ስራሕ ዕድል እውን ከፊትና ኢና። ንኣብነት እንተወሲድና ኣብዚ ኣነ ዝነበርኩዎ ከባቢ ልዕሊ 20 ገለን ዝኾኑ ኤርትራውያን ናይ ስራሕ ዕድል ፈጢረ እየ። ማለት ትካልና ፈጢሩ እዩ። ትካልና ኣነ ስለ ዘለኹ ብቋንቋ ትግርኛ ዝዛረቡ ጥራሕ ልዕሊ 20 ገለን ሰባት ኣብቲ ስራሕ ናይ ስራሕ ዕድል ፈጢርና። ኢትዮጵያውያን፣ ሶማላውያን፣ ኣፍጋኒስታን ካብ ኩሉ ዓለም ነዚ ዕድላት እዚ ምፍጣሩ ንባዕሉ ሓደ ከም ኣወንታ ክውሰድ ይኽእል። እቲ ከም ኣሉታዊ ወገን ትሪኦ ነገራት እንተሎ፣ ከም ሰብ ከም ተቐዲመ ዝገለጽክዎ፣ እቲ ሕብረተሰብና ፐርሽንመርካ ክትብሎ ከለኻ፣ ባይዘወይ ፐርሽንመር ናይ ዝኾነ ሰብ ክትረኽቦ ቀሊል እዩ። ማለት ዘይርከብ ዝመስሎ ሰብ ኣሎ፣ ከምዚ እንድሕር ንተኣሽሙ ኮይኑ ማለት እዩ። ክፉት እዩ። ሓበሬታ ኣብ ሽወደን ክፉት እዩ። ክፉት እዩ። ሓበሬታ ኣብ ሽወደን ናይ ክፉት እዩ። ዝኾነ ሰብ ፐርሽንመር ኣዋ፣ ክትረኽቦ ናይ ዝኾነ ትኽእል ኢኻ። ትኽእል ኢኻ። ግን እቲ ኣፍልጦ ናይ ሕብረተሰብ ናይ ሽወደን፣ እቲ ህዝብና ንዕኡ ከም ክፉት ምዃኑ ይዝንግዖ እሞ ፐርሽንመርካ፣ ምኽንያቱ ንሕና ኣክቲቪቲ ነካይድ ከለና ናብቲ ፎልክ ቢልዲንግ ስለ ዝኾነ ስቱዲዮ ፈርቡንድ ራፖርት ንገብር ኢና። ምክንያቱ ሓንቲ ፎሬኒ ምሳና ሳምኣርቤት እንድሕር ኣለዋ፣ ምስቶም ሓደ ፎሬኒ፣ ምስቶም ሓደ ስቱድዮ ፎርቡንድ ሳምኣርቤት ክህልዋ የብላን። ምክንያቱ ሳምቲዲ ኣብ ሓደ ሰዓት ክልቴና ራፖርት ክንገብር የብልናን። ሓደ ካብቲ ዘጋጥም ኣሰራርሓ ነገራት ኣገባብ እዩ። ኣሰራርሓ ኣገባብ ማለት እዩ። ከም ኣሉታዊ ነገር ኢልና ንገልፆ ነገራት ግን ፐርሽኑመርካ ክትብሎ ከለካ እቲ ሰብ ስግኣት ስኸ ክብል ንእሽተይ ካበይ መፂእ? ካብ ዘይምፍላጥ እዩ ክብሎ ዝኽእል ሕጂ ኣነ። ምክንያቱ፣ እቲ ሰብ ስታት ምንድሕት፣ ምክንያቱ ኣብ ኣርበስ ፎርመሊን ከይዱ ወይ ፎርሸክሊን ካሳ ከይዱ ወይ ኢሚግሬሽን ከይዱ ፐርሽኑመርካ ወይ ኣይድኻ እንድሕር ኢልካዮ እንዳተሓጎሰ ኣውፃእ ኣቢሉ ኣይዱ ወይ ከዓ ፐርሽኑመር ዝዛረብ። ኣብ ናትና ግን ከም ስክፍታ ፐርሽኑመርካ ክትብሎ ከለካ፣ ሓደ፣ ብልምዲ ኣነ ንኣብነት ኤርትራዊ ኣለኹ፣ ኣብኡ ዝሰርሕ ኣብቲ ትካል፣ ቅልጥፍ ኢሎም ኣይቅበሉኻን። ከምዚ፣ ካብቲ ብድሆታት ትሪኦ ከለካ ካብቲ ዝፀንሐ ይመስለኒ ቆሪፀካ እምበር ተመክሮ ከምኡ ነዊሕ ነይሩና ምስ መፃእና ኣብዚ ዓዲ ቅድሚ 15 ዓመት ትኸውን ከምኡ ፐርሸኑመር ክትብሎም ከለካ ደሰክፎም እንታይ እዩ? ቤላ ቤለው ፀኒሑ ብዛ ዓዲ። ብሽምኩም ከም ዝገብሩ፣ ብሽምኩም ከም ዝኾኑ ገለ ዝበሃል ነገር። ገሊኦም ኣባላት ፎሬኒ ምዃኖም ከይፈለጡ ብሽሞም ገንዘብ ተዋፂኡ ናብቲ ዶ ናብቲ ስደድ። ንኣብነት ፎሬኒኛት ናይ ብሓቂ ብሽም ናይቶም ኣባላት ዝመፀ ብግቡእ መዓላ ኣይውዕልን። ዓቢ ባእሲ ነይሩ ብዛ ሃገር። ብሃገር ደረጃ ሽወደን ዝቆመ ኤርትራዊ ማሕበር ኣብ ሽወደን ዝበሃል ኤማሽ ነይሩ። ኣብ መንጎ ብፖለቲካ ምኽንያት ተጋማሚዑ። ኣብ ሕጂ ከምዚታት ዓይነት ሕንፍሽፋሻት ስለ ዝሓለፈ እቲ ሰብ እቲ ዝፀንሐ ኣብዚ ኣሉታ ነገር እንዳስምዖ ምስ መፀ፣ ሰጋእ ይብል። ስለዚ፣ ሕልሚ ፈሪሕካ ከዓ ከይደቀስካ ይሕደርኒ። እንታይ ደኣ እዩ እቲ ትሕተቶ ዘለኻ ንምንታይ መዓላ እዩ ዝውዕል? ከምዛ ሕጂ ስኻ ዘብራህካ ንሕና ኣብዚ ምሳና ትነጥፉ ስለ ዘለኹም ንመንግስቲ ጸብጻብ ጌርና መንግስቲ ንዓና ነዚ ብዚ ንገብሮ ዘለና ነካይዶ ከፍለና ንዓኹም ንኸፍለኩም እዚ ብከምዚ ዝሰርሕ ኢልካ ኣረዲእካዮ ኣሃ ከምኡ ድዩ ኢሉ ክእረም ኣለዎ። ምክንያቱ ነዊሕ ዓመት ዝኸደ ቤላ ቤለው ንዑ ንኽንኣሊ ሃርሞኒ ሜድያ ሓደ ካብቲ ዝፅዕሮ ዘሎ እሱ ኮይኑ፣ እቲ ሰብ ብኣሉታ ተፀሊኡ ይፀንሕ እሞ ፐርሸን ኑመር ተልካዮ ወላ ረብሓይ ዘይተርፈኒ ደረጃ ይኸይድ። እዚ ክእረም ዘለዎ ኣተሓሳስባ ምዃኑ እግረ መንገድና እንዳሓበርና ንነዊሕ ግዜ ድመስሎ እምበር ዘይኮነ ሓደ ሰብ ሽሙ ሂቡካ ኣሎ ፐርሸን ኑመር ከተውፅኦ ወላ ራትሲት ፑንቴ ኤስኤ ካብኡ ከተውፅኦ ኢኻ። ሓደ ዌብሳይት ናይ ዝኾነ ሰብ፣ ክላገፅ እንታይ ይብሎም መንእሰያት ክመፁ ንከለውስ ናብ ከምዚ ክኸይድ ደልየስ ከመይ ገይረ እዮም? ኣውፃዮ እንዶ ካብዚ ኣይትደውለሉ፣ ኣድራሻኻ ኣይትበሎ፣ ኣውፃዮ ካብኡ ሽሙ ትፈልጦ ኢኻ። ፅሒፍካ ኩሉ ውፃዮ ብለካ ከይድ ተብፅሓዮ። ከምኡ ኣሎ ድዩ? መሰርኣኻዮ ናቱ ፐርሸን ኑመር እውን ይስንብድ ክፉት ምዃኑ መሰርኣኻዮ። ስለዚ እቲ ትብሎ ዘለኻ ኣቐዲሙ ዝፀንሐ ኣሉታዊ ልምድታት ኣተሓሳስባ። ነቲ ሰብ ይፀልዎ ኣሎ። እዚ ግን ካብ ከምቲ ትብሎ ዘለኻ ረብሕኡ ክኣልዮ የብሉን። ስለዚ እስኻ ሕልሚ ፈሪሕካ ከይደቀስካ ክትሓድር የብልካ። ነዚ ዘሎ ፀጋታት ክጥቀመሉ ኣለዎ። ከምታ ደጋጊምካ ትብሎ ተኽለ ወይ ነበርካ እውን ግድን ኣይኮነን ናብ ናትኩም ክመፁ እኮ። ናብቲ ኩሉ ካልእ ዘሎ ማሕበራት ይኸይዱ። እንታይ ማለት ድዩ ፎልክ ቢልኒ? ሕብረተሰብ ምህናፅ እኮ እዩ። ድልዱል ሕብረተሰብ ክትሃንፅ እንተኾንካ፣ ግድን ነዚ መስርሕ እዚ ክትሓልፎ ኣለካ። ኣነ ካብቶም ሌዳርስ ካብ ኡትቢልኒ ስጋዕ ኣርባዕተ ለበል እዩ ነይሩ ዝወሰድኩ እየ። ክሪኦ ከለኹ ብኡ፣ ዋ፣ ኩሉ ህዝብና እዚ እንተዝፈልጦ ሲ፣ እዚ ኩሉ ሽግራትና ኣይመቐፀለን ትብለሉ ኩነታት ኢኻ ትርኢ። እሞ ከዓ ብቐሊል መንገዲ ቀዳምን ሰንበትን ሻሂ እንዳሰተኻ ምስ ካልኦት ዓሌት ተኣኻኺብካ ነቲ ኣፈታትሓ ግርጭታት ክትመሃሮ ከለኻ ትቐንእ፣ ቅዱስ ቅንኢ ሓድረካ። ነዚ እውን ኢና እቲ ሓደ ዕላማ ኣብዚ ንድርና እሞ፣ ስለዚ እቲ ትገብሮ ዘለኻ ዓቢ ስራሕ እዩ፣ ፅቡቅ ስራሕ እዩ። ካብቲ ዝገበርኩሞ ተመክሮ ተካፍሎ ዘለኻ ፅቡቅ እዩ፣ ግን ስቲል እውን ኣብዚ ሃመር ክንገብሮ ስለ ዘለና፣ ኣጥሪኽና ክንገብሮ ስለ ዘለና፣ ድሕሪ እዚ መደብና እዚ ብዙሓት መንእሰያት፣ ብዙሓት ሕብረተሰብና፣ ዓበይቶም መንእሰያቶም በብናቶም ኢንተረስት ኣብቲ ከባቢኦም ዘሎ ማሕበራት ናይ ስቱዲ ፎርቡንደት ክኸዱ ኢና ክንፅበ። ምክንያቱ Exactly. ዝያዳ ሕብረተሰብ ክንሃንፅ እንተኮይንና እቲ መንግስቲ ዘቆሞ ናይ ሕብረተሰብ ምህናፅ ኣገባብ ክኽተልዎ ስለ ዘለዎ። ስለዚ መፅዎ ሕጂ ተወሲኸ እንታይ ክብለካ እየ፣ እቲ ኣሉታ ሸነኽ ዝበልናዮ ኣዕሚቕና ተተዛሪብናሉ እሞ ተፊሕርናዮ፣ ምናልባት ሰባት ኣሃ ከምኡ ድዩ ከምኡ ደይመሰለና ዝብል መረዳእታ ክፈጥሩ ምእንቲ ንዓኻ ካብቲ ዝገበርካዮ እሞ ሳላ ከምዚ ዝገበርኩስ ክንድዚ ቀይረ ትብሎ ኣወንታዊ ነገር ተመክሮ እስኪ ካፍለና። ፅቡቅ እዩ። እዚ ሓደ ካብቲ ኣገዳሲ ነገር ኢኻ ከተልዕል ፀኒሕካ፣ ዋላ ኣብ ርእሰይ ዝነበረ ዘዘኻኸርካኒ ነገራት ካልድ፣ ንምንታይ፣ ኣነ ካብ ተመክሮይ ሕጂ ካብ ዘጋጥመኒ ሓደ ባይዘወይ እዚ ከም ዝበልካዮ እቲ ስክፍታታት ኣብ ኤርትራውያን ጥራሕ ኣይኮነን፣ ዋላ ኣብ ሽወደናውያን እውን ኣሎ እዩ። ገለገለ ሽወደናውያን እውን ነቲ ናይ ፎልክ ቢልዲንግ ተኣሽሙ ዘይርድኦም ኣለዉ። ሓደ ሓደ ብኸፊል እዮም ግን ንሶም። ምክንያቱ ፐርሽንመር ክትብሎም ከለኻስ ቀልጢፎም ደይቅበሉኻ ተኣሽሙ ኣሎ። ይትረፍ ዶ ዝናትና ሕብረተሰብ? ዝናትና ሕብረተሰብ ከዓ እሞ እቲ ዝበዝሐ እዩ። ኣብ ተመክሮ ሕጂ እንታይ ይገብር? ኣነ ከም ፈጻሚ ስራሕ ወይ ከም ሃንድሌጋሪ ኮይነ ንዓይ ዝግባእ ስራሕ እናሰራሕኩ እናሃለኹ ቀልጢፉ እቲ ህዝብና ዋላ ኣብቲ ኣርበሶርመሊ እናሰራሕኩ ከለኹ ክገርመካ እታ ብደንግሶሽ ኮይነ ይሰርሕ ነይረ ኣብኡ። መፅዩ ይሓተኒ እሞ ዝግባእ መልሲ ምስ ሃብኩ ኣይዓግብን። ኣይዓግብን፣ እምነት ኣይገብርን። ድሕሪኡ ምስታ ሃንድሌጋሪ ኣላኽብን እስኪ ወይ ምስታ ሃንድሌጋሪ ክራኸብ ደልየ ይብለካ። ደሊኻ ክትረኽቦ ደሊኻ፣ ሽጉድ ንዓ ከራኽበካ ኢልካ ንምንታይ ከምዚ እያ ትብሎ? እታ ሃንድሌጋሪ ከዓ ሓደ ዓይነት መልሲ ከምቲ ኣነ ዝመለስኩዎ ይምልሰሉ ማለት እዩ። ሕጂ እንታይ እዩ? ሓደ ከምቲ ዝፀንሐ፣ ኣብ መንጎና ናይ ዝኾነ ይኹን ፖለቲካዊ ክኸውን ይኽእል፣ ማሕበራዊ ክኸውን ይኽእል፣ እንታሽሙ ፀኒሑ እዩ። ብፍላይ እቲ ፐርሽንመርካ እንተሂብካዮም ካልእ ነገር፣ ከምዚ ኣትሊስት ሓደ ሓደ እውን እኮ ፐርሽንመረይ ስለ ዝሃብኮ ብፐርሽንመረይ ገይሩ መሸቀጠይ ክጥቀመለይ ስለ ዝደለየ ኢሎም ዝሓምዩኒ ሰባት እኮ የጋጥሙኒ እዮም። ሕጂ ንዓይ ከም ኣብዚ ሕጂ እዋን የለን። ኣብቲ መጀመርያ ግን ብዙሕ ከም ዓቢ ብድሆ ነይሩ ማለት እዩ። ክላዚ ብፐርሽንመርና ገይሩ ሓደ ነገር እንታሽሙ ከብል ስለ ዝደለየ ይብሉኻ። ሕጂ እዚ ኣብ ኤርትራውያን ጥራሕ ወይ ኣብ ኢትዮጵያውያን ኣብቶም ስደተኛ ጥራሕ ኣይኮነን፣ ብኸፊል፣ ሕልፍ ሕልፍ ኢልካ እውን ኣብቶም ተኣሽሙ ትርኢ ኢኻ። ኣነ፣ ከም ኣብነት እንድሕር ክገልጸልካ ኮይነ ካብ ዘጋጥሙኒ ዝነበሩ ማሕበራት ብፍላይ ኣብ ኤርትራውያን ሕጂ ሓደ ኣብቲ፣ እዚ ትካል ካብ ፖለቲካ ኹን ካብ ማሕበራዊ ካብ ሃይማኖታዊ ነፃ ምዃኑ፣ ጽልዋ። ጽልዋ ነፃ ምዃኑ፣ ኣይፈለጡን ክኾኑ ይኽእሉ ብዘየገድስ ኣነ ወይ ካልድ ወይ ዝኾነ ሰብ ብዘየገድስ ፖለቲካዊ መርገጽ ናይቲ ሰብ ውልቃዊ፣ ሃይማኖታዊ፣ ፖለቲካዊ መርገጺ ውልቃዊ ምዃኑ ውልቃዊ ናይቲ ሰብ ምርጫ እዩ። ሕጂ ሓደ ሓደ ግዜ እንታይ፣ ትርኢ ትዕዘብ፣ ሓደ ቀዳማይ ነገር ከምኡ ክትብሎም ከለኻ ንስኻ ኣይኣምኑኻን፣ ኣይኣምኑንን። ከምዚ ከምዚ ንጥፈታት እንድሕር ጌርኩም እኮ ከምዚ ዓይነት ሓገዛት ክንሕግዘኩም ኢና ንብሎም እሞ ንኣብነት ትገብርዎ ኣለኹም ምሳና ሳምኣርቤት ዘይትገብሩ ንምንታይ? ወይ ከዓ ምስ ዝተፈላለየ ምስተን ካልኦት ሳምኣርቤት ዘይትገብሩ ርብሑ ኣትሊስት ተገደደስ ናይ ሎካል ናይ ኣዳራሽ ክራይ ከማን ትረኽቡ ኢልካ ትመኽሮም እሞ፣ ቀልጢፎም ኣይቅበሉኻን። ድሕሪኡ ሓደ ወይ ክልተ ሽወደናውያን መሳርሕተይ ሒዘ ኸይድ። ምክንያቱ ነቶም ጸዓዱ ዝያዳ ካባኻ ንዖም ተኣማንነቶም ኣብኦም ንስኻ ይዓዝዝ። እንዲኻ ድሕሪኡ ክትርጉሞ ኣሎ። እወ፣ ንሶም እኮ እዮም እቶም ጸዓዱ ሽዑ ተመሊሶም፣ እዚ ስራሕ እዚ ከምዚ ዓይነት ስራሕ ንተኽለወይኒ ስለ ዝምልከት ምስ ተኽለወይኒ ክትራኸቡ ኣለኩም ኢሎም እንድሕር ንሶም ገሊጾምሎም ዕግበት ስምዖም። ሕጂ እዚ፣ ንምንታይ ከምኡ ኮይኑ ኢልካ ብዙሕ ኣብ ሽወደናውያን የጋጥመካ እዩ ከም ባህሪ። ከምዚ ሓደ ሓደ ግዜ ናይ ክፍሊት ናይ ኣዳራሽ ብዙሕ፣ ፋክቱራ ይሰዱልካ እሞ ክትከፍሎ ድሓን ንሕና ክንከፍሎ ኢና፣ ከምዚ ትብሎም እሞ ኣጋጣሚ እቶም ጸዓዱ ይስከፉ ሕጂ ካብ ሽምካ ከምቲ ስደተኛ ምዃንካ ተሪኢኻዮ እውን በቲ ብኩሉ መዳይ እቲ ተጽዕኖ ኣብቲ ህዝብና፣ እንድሕር ክትሪኦ ኮይንካ ግን ኣብ ክንዲ ነቲ ረብሓታቱ ነቲ ጥቕምታቱ፣ ኣትሊስት ዋላ፣ 5 ቅርሺ ረብሓ ኣለካ ንስኻ ሓደ እዚ የብሉን መንግስታዊ ትካል እዩ። ዝኾነ ረብሓ የብልናን። ድውስኸካ ድጎድለካ ነገር የለን። ሰብ ከም ሰብ ወርሓዊ ደሞዝተኛ ተቆጺርካ ኢኻ ትሰርሕ። ግን፣ ንበሎ እስኪ ዋላ ረብሓታት እንተ ደኣ ሃሊካ፣ 5 ቅርሺ ረብሓ እንተለካ 10 ቅርሺ ዝረብሕ ተኮይኑ ንምንታይ ብዛዕባ ናይቲ ሓደ ሰብ፣ ሓሙሽተ ረብሓ ዝሓስቡ? እዚ ሓደ ካብቲ ኣሉታዊ ኣተሓሳስባ ናይቲ፣ ካብ ዝተዓዘብክዎ ነገራት እዩ ማለት እዩ። ካልእ፣ ሕጂ፣ ኣብዚ ሕጂ ግዜ ግን ብዓቕምና፣ ዓቕምና ብዝፈቐዶ ኣነ እውን ከም ዝትፈልጦ ኣብ ናተይ ማሕበራዊ ሜድያ፣ ኣብ ሶሻል ሜድያ እናወፃኹ ብዛዕባ እዚ ናይዚ ዓዲ፣ ናይ ሕብረተሰብ ኣነባብራ ዝተፈላለየ ዓይነት ሓበሬታታት ይነጥፍ እየ። ብወግዒ ዋላ ከምዚ ናትኩም ተኣሽሙ ተደይኮነ። ካብኡ፣ ብዙሕ ሰብ ተቐይሩ ክትርኢ ከለኻ ግን እቲ ዝነበረ ኣጠማምታ ዋላ ስልጠና ምስ ሃብካዮም፣ ተመሊሶም እቲ ናይ ዝህቡኻ ፊድባክ ክትሪኦ ከለኻ ግን ንሕና ከምዚ ኣይመስለናን እኮ ነይሩ። ንሕና ከምዚ ኣረዳድኣ ነይርና። እዚ ስልጠና እዚ ምስ ወሰድና ወይ ከዓ እዚ ትምህርቲ እዚ ምስ ረኸብና ግን ከምዚ ዓይነት ተኣሽሙ ነይርና። ሕማቕ ኣሉታዊ ኣጠማምታ ነይርና ክብሉኻ ከለዉ ተመሊስካ ክትሪኦ ከለኻ እቲ ሪዋርድ ተዓግብ ማለት እዩ። ስለዚ ብዙሕ ሰብ ትቕይር ከም ዘለኻ ሓደ ካብቲ፣ ዕግበት ዝፈጥረልካ እዩ ማለት እዩ። እወ፣ ኣብ ኣረዳድኣ ሃጓፍ ከም ዘሎ ርዱእ ኮይኑ፣ እቲ ዝመጻእናሉ ሕብረተሰብ ማሕበራዊ ህይወቱ፣ ጥርኑፍ ኮይኑ፣ ኣብዚ ንዝነብሮ ዘለና ዓለም ከዓ ኢንዲቪጁዋሊስቲክ፣ ኣነባብራ ዓይነት እዩ። ኣብዚ ከምዚ ዓይነት ሕብረተሰብ በቲ ናትካ ኢንተረስት ኸይድካ እንተደይ ተኣኻኺብካ፣ ኩሉ ሻዕ ዝገልጾ ነይሩ ነዊሕ ዓመታት ኣብ ዝህቦ ነበርኩ ኣስተምህሮ እንታይ ይገልጽ ነይረ ሲ፣ ምፅእ ምስ በልካ ሽወደን ኣብ ንእሽተይ ሃገረሰብ ምድቡኻ። ብኣወንታ እንተሪኢኻዮ እቲ ልክዕ ኣገባብ ኣጀማምራ ናይ ህይወት እዩ። ምኽንያቱ እቲ ቋንቋ ትፈልጦ፣ እቲ ሶሻል ኮድስ ትፈልጦ፣ እቲ ክትሰንቆ ዝግብኣካ ኩሉ ሰኒቕካ ንስራሕ ዓለም ናብ ዝዓበየ ከተማታት ክትኣቱ ትኽእል። ዕድል ስራሕ ኣብኡ ስለ ዝኾነ ዝዓበየ ማለት እዩ። ገና ኣብ ንእሽተይ ዓዲ ምስ ሰደድዎ ሽወደን እዛ ሳመር እዛ ትሪኣ ዓዲ ኦምሲ ኣብ ጁባና እኳ ይብቆል ኣብ ፈቐዱ እዩ ዘሎ። እታ ቀዳመይቲ ደው ኢሉ ዝብለካ እንታይ እዩ? ቀዳመይቲ ዝገዛ ሞባይል እያ። እታ ቀዳመይቲ ቴሌፎን ሰብ የብሉ ኦም የብሉ ቦታ ሰዲዶም ንብለካ። እዚ ኩሉ እዋም ኣብ ጥቕኡ ከሎ እንታይ ማለት እዩ? ኣብ ከባቢኡ ትግርኛ ዝዛረቦ ሰብ ስለ ዘይረኸበ ከም ኣወንታ ክሪኦ ነይርዎ። ተገዲዱ ሽወደን ክኽእል እዩ። ኣብ ሓፂር ግዜ ሽወደን ክኽእል እዩ። ኣብቲ ሃገር ክወሃሃድ እዩ። ነዚ ኣወንታታት እዚ ገዲፉ ነተን ትግርኛ ዝዛረብ ኣብ ጥቕኡ ዘይምህላው ኣብ ረብሕኡ ከየውዓሎ ምትራፉ ጭንቀት ይገብረሉ። ነዚ ጭንቀት እዚ ንኽፈትሕ ከዓ እዚ ኩሉ ማሕበራት ተገይሩሉ ብጥቕኡ በቲ ዝደልዮ ኣገባብ ክጥርነፍ ከዓ ንዕኡ እውን ከይኮኖ እንተርፍ እሞ ንሽዑ መስኪናይ ስደት ንስደት እንዳማረረሉ ክኸይድ እዩ ማለት ስደት ገለ ክብል እዩ። ኣብዚ ሓደ ጉዳይ እግረ መንገደይ ከልዕሎ ኢለ ግን ነዚ ክትቀርፈሉ ትኽእል እሱ እዩ ግድን። ኢንተረስትካ ፈሊጥካ ኣብቲ ናትካ ኢንተረስት ቢዚ ምስ ትኸውን ኣይክርዳእካን እዩ። ኣብ ጸጋታትካ ኣብ ረብሓኻ ተውዕሎም። እዚ እግረ መንገድና መኺርና ግን ሓንቲ ዓባይ ቻለንጅ ስግር ኢልካ ሓሊፍካ ሓንቲ ወይ ስታድጋር ንኣብነት ዝኾነ ይኹን ማሕበር ክምስረት ተኮይኑ ኣብዚ ዓዲ፣ ውሽጣዊ ሕጊ ክህልዎ ኣለዎ፣ ሕጊ መምርሒ ክህልዎ ኣለዎ። ፎሬኒንግ ኣብዚ ዓዲ ከተመዝግብ ከለኻ ከዓ ግዴታታት ኣለዎ ከተማልኦም ዘለካ ብመንግስቲ። ሓደ ካብኡ ብብዝሒ ጌጋ ስለ ዘጋጥም እየ እግረ መንገደይ ክእርሞ ደልየ። እንታይ እዩ፣ እቲ ሰንሲቲቪቲ ናይ ሃገርና ርዳእካ እዩ። ብፖለቲካዊ ኣረዳድኣ ብብዙሕ ነገራት ዘሎ ፍሪክሽናት ኣብ ግምት ኣእቲኻ እታ ቀዳመይቲ ማሕበር ክምስርቱ ከለዉ ድብልዋ ዓው ኢሎም እንታይ እዮም ኩሎም? እዚ ማሕበርና ካብ ሃይማኖትን ካብ ፖለቲካን ነፃ እዩ ይብሉ። ሓደ ሰብ ወይ ማሕበር እኩም ናይ ሰባት ካብ ሃይማኖትን ፖለቲካን ነፃ ክኸውን ኣይክእልን። ካብ ሃይማኖትን ፖለቲካውን ጽልዋ ጥራሕ እዩ ነፃ። እንታይ ማለት እዩ? ኩሉ ሃይማኖቱ ምፂኡ ዝሰርሕ ተኮይኑ፣ ኩሉ ፖለቲክኡ ከስራሐካ ኣይክእልን። ሃይማኖታዊ እምነትካን ፖለቲካዊ እምነትካን ኣብ ደገ ገዲፍካ ኣብኡ ኣብቲ ናይ ሓባር ኢንተረስትካ ትሰርሕ። ስለዚ እቲ ፎሬኒንግ ሊቭ ብከምዚ መንገዲ። ሕጂ ብልምዲ ግን እንታይ ይብል? ገና ኣብቲ ማሕበር ኣዝዩ ፖለቲካዊ ምትእስሳር ዘለዎ ሕቶ ተልዒሉ ሓደ ኢዱ ሓፍ ኣቢሉ፣ "ሄይ፣ ሄይ፣ ደው ኣብልዎ፣ እዚ ማሕበርና ካብ ሃይማኖትን ካብ ፖለቲካን ነፃ" ይብሉ። እንታይ ማለት እዩ? እቶም ኩሎም ኣብኡ ዘለዉ ሃይማኖት የብሎምን ማለት ድዩ? እቶም ኩሎም ኣብኡ ዘለዉ ውልቃዊ ፖለቲካዊ ርእይቶ የብሎምን ማለት ድዩ? ስለዚ ኣገዳስነት ናይቲ ጽልዋ፣ ጽልዋኻ ኣብኡ ከይተምጾ ጥራሕ እዩ ደኣ ዘይፍቀድ እምበር፣ እዚ ግድን ኣብቲ ቀዳማይ ዝፀሓፍ ኣብ ዝኾነ ስታድጋርካ እሱ እዩ። እዚ ማሕበርና ሽሙ እገለ ይበሃል። ካብ ዝኾነ ይኹን ሃይማኖታውን ፖለቲካውን ጽልዋ፣ እታ ጽልዋ ተውፂኻ ግን ስራሕ ትርጉም የብላን። ምኽንያቱ ሓደ ወዲ ሰብ ካብ ሃይማኖትን ካብ ፖለቲካን ነፃ እዩ ኢልካዮ፣ እኩም ናይ ከምኡ ይኮነን። ብፍላይ ናትና ሕብረተሰብ ስለ ንፈልጦ ኣማኒ፣ እንተ ክርስትና ዝኣምን ክርስትና፣ እስልምና ዝኣምን እስልምና፣ ዘይኣምን ከዓ ኣይኣምንን ንብል። ስለዚ ብከምዚ መንገዲ እንተርኢናዮ እቲ ኣረዳድኣና ኣዝዩ ትሑት ኣሎ፣ እቲ ዝደልዮ ከዓ ልዑል ኣሎ። ነዚ ጋፕ እዚ ኣብ ምምላእ ገለ ክትገብርዎ፣ እተን ስቱዲ ፎርቡንደት ክገብርኦ ዝኽእላ ነገር ኣሎ ዶ? ነቲ ሕፅረታት ከምቲ ሓንቲ ወይ ኢልናዮ ነርና ኢና፣ ግን እቲ መረዳእታ ኣዝዩ ርሒቑ ስለ ዘሎ፣ ናብዚ ኩሉ ዝበልናዮ ኣሉታዊ ነገራት የእትወና ስለ ዘሎ፣ ምቅርራብ፣ ኮንፊደንስ፣ ትራስት ቢልዲንግ መስርሕ እውን ክሕለፍ ስለ ዘለዎ፣ ከምቲ ዝበልካዮ ኣነ ብዙሕ ግዜ ዘጉህየኒ ነበረ እዩ። ካብ ዓድና ዲግሪ ሒዙ ዝመፀ ሰብ ኣብዚ ስራሕ ስኢነ ኢሉ ይቆንፈዘው ተይሉ ንዓይ እዚ ሽግር እዩ። ምኽንያቱ ሓደ ክእረም ዘለዎ ኣተሓሳስባ እዚ ከም ዝብሎ ዝፀናሕካ ዊን ዊን ስትራቴጂ ማይንድ ክንሕዝ ክንክእል ኣለና። እስኻ ቁኑዕ ንኽትህሉስ ኣነ ጌጋ ክህሉ የብለይ። እዚ ሓደ ካብቲ ስቱዲ ፍራምያ እንደተምሃርክዎ እየ ኣነ ኣብቲ ግዜ እቲ። ምኽንያቱ ፊት ንፊት ኮፍ ኢልና ኣነ ንስኻን ቁፅሪ 6 ፅሕፍ ኣነ፣ ንስኻ 9 ትርኢ ኣነ 6 ርኢ። ስለምንታይ ኣነ ቁኑዕ ክህሉ ንስኻ ጌጋ ክትህሉ ዘለካ? ክልቴና ልክዕ ኣለና። በየናይ ኮፍ ኢልና ጥራሕ እዩ፣ በየናይ ኣንግል ርኢና። ኣብ ሕብረተሰብና ከምዚ የለን። ነዚታት ስለ ዘየተኣናገድና ነዛ ንብላ ዘለና ኣይከኣልናን። ስቱዲ ፎርቡንደት ቦታ ሂቡኒ፣ ሎካል ኣዳልዩ፣ ገዚ ገለ ኩሉ ገይርለይ። ናይ ኣምኖ ምንታይ ኢሉ ደኣ እሞ ካብ ብኽሳራ ክገብረለይ? ገለ ድህቦ ኣካል ክህሉ ኣለዎ። ነቲ ዝህቦ ኣካል ከዓ ሪፖርት ክገብር ኣለዎ። ኣነ ግን ረብሓይ ኣብኡ ከመይ ገይረ ይዕዝዝ፣ ከመይ ገይረ ይጥቀም? ስለዚ ካብ ብኣና ገይሮም ገለ ዝርብሑ ኩላትና ከሲርና ንትረፍ። እዚ ሉዝ ሉዝ ስትራቴጂ እዩ። ኩላ ስኻ ኢኻ ደንቂርካ ትተርፍ እምበር እሶም ስርሖም ክሰርሑ እዮም። ነዚ ከይከውን ምእንቲ ሕጂ እውን ከስምረሉ ስለ ዝደለኹ እየ እዚ እቶም መንእሰያትና እቶም ኣብዚ ሃገር ዝመፁ ዘለዉ ብፍላይ በቲ ናትኩም ኢንተረስት ብዙሓት ትረክብ ይገብሩ ብዙሕ ግን ነዚ ይገብሮ ነዚኣ ክሰግርዋ ሓንቲ ካብታ ከም ታስክ ክትወስዳ ከም ስቱዲ ፍራሚያንደ ደይኮንኩ ሕጂ ዝርእየካ ከም ሓደ ኤርትራዊ ኣብቲ ዓውዲ ዘለኻ ነዚ መረዳእታ እዚ ወላ በቲ ዘለካ ዓንኬል ናይ ኮንታክትስ ተተርጒሙ እቲ ስታድጋር ተተርጒሙ ብትግርኛ እንታይ ማለት እዩ? ብኸመይ እዩ ዝፀሓፍ እሱ? ፕሮቶኮል ከ እንታይ እዩ? ተተርጒሙ እንተሎ ፅቡቕ ክትሕብረና እንተደየለ ከዓ ተተርጒሙ ዝቕረበሉ እሞ ናብኡ ከነብፅሓሉ ንኽእል ኩነታት ክፍጠር ይከኣል? ፅቡቕ እዩ። ከም ዝበልካዮ ኦረዲ ኩሉ ደኣ ገሊፅካ ኢኻ እምበር ኣብኡ ግዜ ንምዕቃብ ንምቁጣብ ሓፈሻዊ እንታይ እዩ እቲ ስታትጋርድ ክንብል ከለና ሓደ ብዘየገድስ ማሕበር ኮይና ማሕበራዊ ንጥፈታት ክነካይድ ከለና ፖለቲካዊ ንጥፈታት ክነካይድ ንኽእል ማሕበራዊ ንጥፈታት ብዘየገድስ ነዚ ንምቕራብ እዩ እኮ መንግስቲ ሽወደን ከምቲ ቀዲመ ዝገለፅክዎ መእተዊ ሰባት ሲ እዚ ሕጂ ንኣብነት ኤርትራውያን እሞ ንረኣዮ ኣብ መንጎና ተፈጢሩ ዘሎ ናይ ሓሳብ ምፍልላይ ፖለቲካዊ ክኸውን ይኽእል ብዘየገድስ እስኻ ሓደ ሰብ እቲ እስኻ ትድግፎ ናይ ፖለቲካ እምነት ወይ ከዓ ናይ ማሕበራዊ እምነት ወይ ከዓ ኣውራጃውነት ክኸውን ይኽእል ብዘየገድስ እዚ ሕጂ ነይሮም እዮም እኮ ሽወደናውያን። እዚ ግን ቅድሚ 40 ገለን ዓመት ሓሊፎም እዮም ኣብዚ ምዕባለ እዚ በፂሖም ዘለዉ። ስለዚ ቅድሚ 41 ዓመት ሓሊፎም እዮም። 41 ዓመት ወላ 1941? ካብ 1941 እወ፣ ቅድሚ እወ። 41 ሲ ትማሊ እዩ ድሮ እወ። ንሕና ኣርኪብና ኣሎ፣ ቅድሚ ቀሪብና 20 ቀሪብና 1941 ከምኡ እዩ ነይሩ። እዚ ዘሎ ሕጂ ፅልዋ ተሪኢኻዮ። ሕጂ ነዚ ንምቕራፍ ግን መንግስቲ ሽወደን ዋይ ንምንታይ ይበኣሱ ይቀራሕ ኣነ ንስኻ ንምንታይ ንቀራሕ? እስኹም እንታይ ኢኹም ትደልዩ ዘለኹም? ንሕና ከምዚ ዓይነት ንጥፈታት ግበሩ። ምስ ኣኽላባት ንጥፈታት ወይ ከዓ ድምፂ ኣዕዋፍ ክንሰምዕ ኢና ከም ዝበልካዮ ድምፂ ኣዕዋፍ ክንሰምዕ ኢንተረስት ኣለና ተይሉ። እዋ፣ ኣብ ኣዕዋፍ ናብ ዝርከባሉ ቦታ መካይን ነዳልወሎም፣ ካሜራ የዳልወሎም። እስኹም ከ እንታይ ኢኹም ትደልዩ? ሙዚቃ ንደሊ። ሙዚቃ ንዕበሉ። ሎካል ኣለና ኣብዚ ሙዚቃ መሳርሒ ኦርጋን፣ ጊታር ገለ ትንዕኦም ዘድሊ ነገራት ንቕርበሎም። እስኹም ከ እንታይ ኢኹም ትደልዩ? ብዛዕባ ፖለቲካ ናይ ዓድና ኢና ክንነጥፍ። እሞ እንታይ የድልየኩም? መፅሓፍ ናይ ፖለቲካ ናይ ክስቶ ክስቶ ዝተፃሕፈት እዘን መፅሓፍ ንገዝኣሎም። ሕጂ እንታይ እዩ? እዚ ንምቕራፍ እዩ እቲ መንግስቲ ነቲ ኣብ መንጎ ሕብረተሰብ ዘሎ ጋግ ንምፅባብ ሰባት ሰለስተ ሰባት ኢንክሉሲቭ እቲ ሌዳረ ነቲ ሌዳረ ሓዊስካ ሰለስተ ሰባት እንድሕር ኮይኖም ሓባራዊ ድሌት እንተ ደኣ ኣለዎም ናቶም ኣክቲቪቲ ግበሩ ብዘይገድስ። ሕጂ እንታይ እዩ እቲ ሽግር ግን ነዚ ስለ ዘይቀረፍናዮ ብዓይኒ ፅልኢ ሓደ ብዓይኒ ፅልኢ ሓደ ብናትካ ብውልቃዊ ዘለካ ፖለቲካዊ መለኻኽታ ካልእ ብዙሕ ነገራት እንታይ ሽሙ ትገብር ማለት እዩ። ስለዚ እዚ ሕጂ እውን ብደረጃ ሙሉእ ሃገር ዘለኹም ምክንያቱ ብእግረ መገደይ ክብሎ ዝደሊ ተጠርኒፍኩም ዝተፈላለየ ዓይነት ሓደ ዓይነት ድሌት ጥራሕ ይሃልውኩም። ሓበራዊ ድሌት ኮይኑ ተጠርኒፍኩም ኣብ ዝኾነ ይኹን ንጥፈታት እንድሕር ኣክቲቪቲ ክተካይዱ ደሊኹም ምሳና ብዘይገድስ ምሳና ስቱዲዮ ፍራሚያንደ ሳምኣድ ቤተ ስለ ዝገበርካ ምስ ስለ ዝገበርካ ይኮን ጥራሕ ረብሓታት ክርብሑ ክእሉ እዮም ድመክር ኣነ። ሓደ ሓደ ግዜ ከምቲ ቀዲመ ዝገለፅክዎ ይገብርዎ እዮም ብተዘዋዋሪ ግን ስለ ዘይፈልጡ ንኣብነት ወርሓዊ ናይ ኣዳራሽ ናይ ታሽሙ እንዳኸፈሉ ዝነብሩ ኣለዉ። ወርሓዊ ንሕግዞም ሰባት ሶማላውያን ፍሬኒንግ ኣለዉ። ሕጂ ንኣብነት ተሪኢኻዮም። እዚታት ሓገዝ ክረኽቡ ክእሉ ምስ መን ብዘየገድስ ካብዘን 10 ስቱዲዮ ፎርቡንድ ዘለዋ ኣብ ጥቓኹም ንዘለዋ ከይድኩም ሳምኣር ቤተ ክትገብሩ ተረባሕቲ ክትኮኑ ንእግረ መገዲ ተኣሽሙ ገብር ማለት እዩ። ካልእ ኣብቲ ሕቶኻ ክምለስ ብዛዕባ እቲ ስታትጋርድ ገለ ዝበልካዮ ማለት እዩ። ልክዕ እዩ ኣብ ሽወደን ከም ሕጋዊ ንኣብነት ማሕበር ቆይምና ክንቀውም ደሊና እሞ እዛ ማሕበርና ናትናስ ኣብ ስካትቨርከት ሕጋዊት ኮይና ክነመዝግባ ኢና ክትምዝገበልና ደሊና ኢልካ ተኸይድካ መጀመርያ ተቋምካ እዮም ድሪእዎ። እንታይ እቲ ካብቲ ናይ ሽወደን ዴሞክራቲክ ምክንያቱ ሓደ ካብቲ ናይ ፎልክ ቢልዲንግ ቅዋም እንታይ እዩ? ስታትጋርድ ኣት ስታርካ ዴሞክራቲ እዩ ድብል። ዴሞክራት ናይ ሽወደን ዴሞክራሲ ንምሕያል። ንምሕያል። እቲ ኣብ ሽወደን ዝመፅእ ዘሎ መፃእተኛ ወይ ከዓ ሓድሽ ስደተኛ ምስ ናይ ሽወደን ዴሞክራሲ ተወሃሂዱ ክኸይድ እዩ። ሓደ ካብቲ ህላወ ናትና እንታይ እዩ? ዴሞክራሲ ናይ ሽወደን ኣብቲ ሕብረተሰብ ስደተኛ ማለት ሓደሽቲ ንምስራፅ። ንምስራፅ እዩ እቲ ዕላማ። ስለዚ እቲ ስታትጋርድ ኣብቲ ዴሞክራሲ ናይ ሽወደን ዝተሃንፀ ክኸውን ኣለዎ። ምክንያቱ ገለገለ ኣብነት እንተ ደኣ ርኢና ኣብ ገለገለ ሶማላውያን ፍሬኒንግ ካብ ተመክሮና እንታይ ትርኢ ኢኻ? ገለገለ ዕብላለ ናይ ደቂ ኣንስትዮ ናይ ደቂ ተባዕትዮ እንታይ ሽሙ ገብርዎ ኣብቲ ስቲረልሰን ወይ ከዓ ኣብቲ መሪሕነት ኩሉ ባዕሎም ዕብልልዎ ትርኢ። ደቂ ኣንስትዮ ደቂ ተባዕትዮ ጥራሕ ነተን ደቂ ኣንስትዮ ኣየሳትፍዎንን። ሕጂ ካብቲ ናይ ሽወደን ሕጊ ወፃኢ እዩ። ምክንያቱ ኩሉ ማዕረ መሰል ኣለዎ ኣብ መሪሕነት ኹን ኣብ ተሳትፎ ኹን። ስለዚ ሓንቲ ፎሬኒንግ ወይ ከዓ ሓንቲ ማሕበር ስታትጋርድ ክህልዋ ናይ ግድን እዩ። ኣብቲ ናይ ሽወደን ሕጊ ዝተመርኮሰ ስታትጋርድ ወይ ከዓ ቅዋም ማለት እዩ። ምክንያቱ ይርእይዎ ስካትቨርከት እዚ ቅዋምኩም እዚ ቁኑዕ ስለ ዘይኮነ ብመንገዲ ሕጊ ናይ ሽወደን እዚ እለይዎ ይብሎም። ከም ብሓድሽ ኣመሓይሾም መፁ። ተመሊሶም ናብ ባንኪ፣ ባንኪ እውን ክኸፍቱ ኣለዎም ናይ ግድን። ከም ፎሬኒንግስ ናይ ባዕላ ሕጋዊ ዝኾነ ኮንቶ ኣካውንት ናምበር ክህልዋ ኣለዎ። ምክንያቱ እቲ ዝሕገዝ ሓገዛት ካብ ስቱድዮ ፈርቡን እትረኽቦ ሓገዛት ናብቲ ናይ ማሕበራዊ ናይ ውልቀ ሰብ ኣይኮነን ዝኸይድ፣ ናብቲ ናይ ማሕበር ኮንቶ ስለ ዝኸይድ እቶም ባንክ እንታይ ይብልዎም? እቲ ፕሮቶኮል ናትኩም፣ ፕሮቶኮል ክንብል ከለና እቲ ትገብሮ ኣኼባ፣ ኣብኡ ዘሕልፍካዮ ውሳኔታት፣ እንታይ እንታይ ኣጀንዳ መን እዩ ኣቦ ተዛሪብካ፣ ወንበር? መን እዩ ኣቦ ወንበር? ሽሙ ሓዝ ገንዘብ መን እዩ? ሴክሬታሪ መን እዩ? ናይቲ ሕጋዊ ዝኾነ ኣብኡ ፕሮቶኮል ምስ ሃብካዮም፣ ስካትቨርከት እዞም ባንክ እውን እንተዘይዓጊቦም፣ ኖ፣ እዚ ከምዚ፣ ከምዚ፣ ከምዚ ጌጋታት ስለ ዘሎ ነዚ ኣሪምኩሞ ምፅ ኢሎም ብዙሓት ዝመለስዎም ስቲል ክሳብ ሕጂ ኮለል ዘብልዎም ሰባት ኣለዉ። ኣነ ብውልቂ ዝድውሉለይ ሰባት ማለት እዩ። ስለዚ፣ ስታትጋርድ ክህልዎ ናይ ግድን እዩ። ኮንቶ ኣካውንት፣ ባንክ ኣካውንት ናይታ ማሕበር ክህልዋ ናይ ግድን ይኸውን። ፕላስ እታ ማሕበር እውን ብወግዒ ኣብቲ ኩለን ትካላት ወይ ከዓ ማሕበራት ናይ ሽወደን ዝምዝገባሉ ትካል ምዝግብቲ ምዃና፣ ሕጋዊት ምዝግብቲ ምዃና ዘረጋግፅ ሰነድ እውን ክህሉ ይኽእል ኣሎ። ባዕልኻ ኣቲኻ ኣብቲ ናይ ሲስተም ቸክ ንገብሮ ኢና ማለት እዩ። ስለዚ I think መሊስያ ክኸውን ተስፋ ገብር ነዛ ሕቶ። ያ፣ ነሳ መሊስካ ኢኻ። መጨረሻ ዘይበልናዮ ክትብሎ ትደሊ ነገር? ንእግረ መገደይ ኣነ ክብሎ ዝደሊ ነገር እንተ ደኣ ሃልዩ፣ ኣፍልጦ ብዛዕባ ስቱድዮ ፈርቡንድ፣ ሎሚ ሳላ ግዜ፣ ሳላ ቴክኖሎጂ፣ ሓበሬታ ኣብ ገዛኻ ኮይንካ ኣብ ሞባይልካ እንረኽበሉ ሓበሬታ እንምገበሉ ግዜ ኢና በፂሕና ዘለና። ስለዚ ነፍሲ ወከፍ ሰብ ጥቕምታት ናይቲ ስቱድዮ ፈርቡንድ ኣነን እስኻን ብዝበልናዮ ደይኮነ ባዕሉ ኣንቢቡ፣ ኣፍልጡ ብዛዕባ እተን ስቱድዮ ፈርቡንድ ክዕቢ ይላቦ። ድሕሪኡ፣ ተጠቃሚ ኮይኑ ከዓ ነዚ ዘሎ መንግስቲ ሽወደን ፈጢርዎ ዘሎ ዕድል ኣብ ካልእ ሓደ ሓደ ግዜ ገርመካ እዩ። ሽወደናውያን ዘይረኽብዎ ዕድላት እዩ ንስደተኛታት ዝፍጠረልና። ብዙሕ ነገራት ኣሎ። ንኣብነት ኣብ ዓረብ ሰርሙኒ እንተኸይድካ ኢንስቴክ ዮብ ዝበሃል ኣሎ፣ ኤክስትራ ሻንስ ዝበሃል ኣሎ፣ ኒያ ስታርት ዮብ ዝበሃል ኣሎ። እዚታት ሽወደናውያን ዘይረኽብዎ ዕድላት፣ ስደተኛታት ንረኽቦ ዕድላት ኣሎ። ነዚ ተፈጢሩ ዘሎ መንግስቲ ሽወደን ፈጢሩልና ዘሎ ዕድላት ብግቡእ ክንጥቀመሉን ኣብ ረብሓናን ክነብዕሎ ይላቦ። ብዓብዩ ከዓ ኣብ ቨስተመላንድ ከባቢ ቬስትሮስን ከባቢኡ ዘሎ ዞባ፣ ፕላስ ኣብ ኦፕሳላ ሌን ኣብዚ ዞባ ናይ ኦፕሳላ ዘለኹም ማሕበራት ብጉጅለ ኮይንኩም ብማሕበራት ተጠርኒፍኩም፣ ዝኾነ ማሕበራዊ ንጥፈታት ተካይዱ እንተ ደኣ ሃሊኹምን ተካይዱ ትደልዩ ሰባት እውን ብውልቂ ንዓይ እውን ክትረኽቡኒ ትኽእሉ ኢኹም። ብቐጥታ ምስ ኣርቤት ክትጅምሩ ትኽእሉ ኢኹም። ቴሌፎነይ ኣብዚ እውን ክንጥቋዕ ኢና ክንጥቋዕ ኢና። ታሕቲ፣ እዋ። ሓፈሻዊ ግን፣ 07 20 49 31 23 እውን ክትድውሉለይ ትኽእሉ ኢኹም። ብሓፈሽኡ ኣብ ሙሉእ ሃገር ዘለኹም ብዘይካ እዚ ዝገለፅኩዎን ዞባታት እውን ኣብ መላእ ሃገር ዘለኹም ንጥፈታት ተካይዱ ሰባት እውን ክትድውሉለይ ትኽእሉ ኢኹም። ብቐረባ ምስቲ ናትና ትካል ይኹን ምስተን ካልኦት ብዘየገድስ፣ መን ብዘየገድስ ካብዘን 10 ስቱድዮ ፈርቡንድ ብቐረባ ምስ ኦኖን ሳም ኣርቤተ ወይ ናቶም ኮንታክት ኦፊሰር ሓበሬታ ክህበኩም እውን ቅሩብ እየ። ኩላትና ቅሩባት ኢና። ምንም ሽግር ፀገም ዘለዎ ነገር ኣይኮነን። ተጠቀምቲ ግን ክንከውን ክንክእል ኣለና እየ ዘመሓላልፍ ማለት እዩ። መጀመርያ ብሽም ተኸታተልቲ እንዳመስገንኩ ኣብ መእተዊ ጉዳይ፣ ኣብ መእተዊ ዝረሳዕክዎ፣ ድሮ ሓድሽ ዓመት ኮይኑ፣ ሓድሽ ዓመት እውን ጀሚርናዮ ንኸይድ ኣለና። ሎሚ ዓንቲ ከዓ በዓል ልደት ስለ ዝኾነ፣ ናይ ሓበሻ ብምኽንያት በዓል ልደትን ነቲ ዝኣተናዮ ሓድሽ ዓመትን፣ እንቋዕ ናብዚ ኣብፅሓኩም እንዳበልኩ፣ ኣብ መጨረሻ ቅድሚ እቲ መዛዘሚ ምግባረይ፣ ክንብሎ ዝግባእ ዘይበልናዮ ነገር ኣሎ እንተኢልካ ዕድል ክበካ እሞ፣ ሽዑ ቀጻሊ ብዝመጺኻና ስለ ዘለኻ፣ ቀጻሊ ነዚ ዝምልከት ክግበሩ ዝኽእሉ ነገራት፣ እንታይ፣ ካልእ ክግበሩ ዘለዎም ንብሎም ነገራት፣ ሓንሳብን ንሓዋሩን ኣይኮነን፣ ክትመጸና ኢኻ ካልእ ግዜ እውን ብቐጻሊ ከምዚ ዓይነት ዲስካሽንስ ክህልወና ተስፋ እገብር። ሕጂ ግን ቅድሚ ምዝዛምና ገለ ክትብሎ ትደሊ ነገራት ተሎ ዕድል ክበካ። ሓንቲ ከም ኣገዳሲት ነገር ዝረሳዕኽዋ፣ ምናልባት ኣብቲ መእተዊ ረሲዐ ክኸውን ይኽእል እየ። ኣነ ከም ሰርቲፌራት ስቱድዮ ሰርክል ሌዳር እየ። ማለት፣ ሰባት ሲ ስቱድዮ ሰርክል ሌዳር ክትከውን ሲ ስልጠና ይህብ እየ። ብዙሓት ሰባት ስልጠና ህብ እየ። ብፍላይ på lätt svenska ንብሎ ብቐሊል ዝበለ ናይ ሽወደን ወይ ከዓ ብቋንቋ ትግርኛ እህብ እየ። ንሱ ጥራሕ ደይኮነ፣ ምስ መሳርሕትና፣ ምስ መሳርሕተይ ዝተፈላለየ ዓይነት ኪንኡ ካብኡ ዝኸደ ብዙሕ ዓይነት ፕሮጀክታት እውን ኣለና። Älskade barn ዝበሃል ኣሎ፣ ንኣብነት ተሪእናዮ ናይ ኣሲል ናይ ሓተት ዕቑባ ዝካየድ ንጥፈታት ኣሎ። ስለዚ ዕብየትኩም እቲ ንህቦ ስልጠና እውን ብነፃ ስለ ዝኾነ፣ ኣብዚ መዳይ እዚ ስልጠና ክሳተፉ፣ ምክንያቱ ሰብ ክፈልጥ ኣለዎ። ኣብቲ ኣፍልጡ ክዓቢ ተኮይኑ utbildning ሕፅር ብዝበለ ናይ ሓደ መዓልቲ ወይ ናይ ክልተ መዓልቲ ወይ ከዓ መቓቒልካ ኣብ ክልተ ሰለስተ ምሸት ክትገብሮ ትኽእል ኢኻ። ከምኡ ዓይነት ስልጠናታት እውን ስለ ንህብ ከምዚ ዓይነት ኢንተረስት ዘለኩም ሰባት እንተ ደኣ ሃሊኹም እውን ብውልቂ ክትረኽቡና እውን ትኽእሉ ኢኹም፣ ክትረኽቡኒ ትኽእሉ ኢኹም። ዘይንተሓጋገዘሉ ምክንያት እውን የለን። ካልእ እቲ ኣብ መላእ ሃገር ብዝገበርናዮ ናይ ቋንቋ ትግርኛ ናይ መምርሒ ፍቓድ ትምህርቲ ከምቲ ኣንቶይ ዝገለፅናዮ ካብ መላእ ህዝቢ ሕብረተሰብና ሽወደን ከምዚ ዓይነት ፅቡቕ ፊድባክ ክትርኢ ከለኻ ብዓብዩ ዋላ እኳ ስኻ ስራሕካ ከምኡ ዓይነት ታሽሙ ይኹን ግን ከምኡ ዓይነት ሕብረተሰብ እቲ ፊድባክ እቲ ዝህበካ ግብረ ምስጋና መልሲ። ግብረ መልሲ ክትርኢ ከለኻ ሓደ ካብቲ ብቐጻሊ እውን ካብኡ ንላዕሊ ዝዓበየ ነገር ስራሕ ንክትሰርሕ ዘሰክመካ ሓላፍነት እውን ስለ ዝኾነ ብዓብዩ ኣብቲ ድሌታት ናይ ህዝብና፣ ብዓብዩ ህዝብና ጥራሕ ኣይኮንና ንሰርሕ ከምቲ ቀዲመ ዝገለፅኩ ኩሉ ሰብ ድሌት ባህጊ ጥራሕ ይሃልዎ። ዋላ ኣንስቲ ኮፍ ኢለን ዓበይቲ ኣንስቲ ማእለማ ጎልፎ ከምኡ ዓይነት ኣክቲቪቲ ክነካይድና እንተኢለናና ክንቅርበለን ንኽእል ኢና፣ ባይታ ክነርሕበለን ንኽእል ኢና ማለት እዩ። ሰባት ቆልዑ ኮይኖም ቋንቋ ትግርኛ ክንምህር ደሊና ናይ ዓዶም ቋንቋ መታን ተኣሽሙ ከየብል እንተ ኢሎምና እውን ነዚ እውን ዕድላት ነርሕበሎም ስለ ዝኾነ እቲ ተፈጢሩ ዘሎ ዕድላት ክትጥቀሙሉ ደጊመ ደጋጊመ የዘኻኽር። ንዝሃብካኒ ዕድል እውን ኣነ እውን ብሽም ሃርሞኒ ሜድያ ብጣዕሚ የመስግን። ደጊመ ርሑስ በዓል ልደት ንኩሉ ነዚ በዓል ዘኽብር ዘሎ ህዝቢ ሓበሻ ማለት እዩ። ክቡራት ተኸታተልቲ፣ እዚ ኣብዚ መጨረሻ ዝሃቦ ርእይቶ ሓውና ተኽለወይኒ ኣዝዩ ኣገዳሲ እዩ። ንኣብነት Älskade barn ዝበሃል ዝወሃብ ዘሎ ፕሮጀክት ኣብ ትሕቲ ናቶም ማሕበር ዋላቶም ካልኦት ኣዝዩ ካብቲ ኣዝዩ ኣገዳሲ ንመጻኢ እውን ንዛረበሉ እዩ። ምኽንያቱ ብዙሓት ወለዲ ኣብ ምዕባይ ደቆም ዘለዎም ሽግር ደቅና ተሓዲግና ዝበሃል፣ ደቅና ከምዚ ኮይኑ ዝበሃል ብዙሕ እዩ። እዝን ካልእን ናብኡ ከይብጻሕ ምእንቲ ከምዚ ዓይነት ስልጠናታት ወሲድካ ኣገባባት ምፍላጥ፣ ብኸመይ መንገዲ ደቅኻ ከተዕቢ ትኽእል፣ ኣብ ከምዚ ዝወሃብ ዕድላት እውን ክትጥቀም፣ ካልእ እውን ካብዚ ዝተዛረብናዮ ዝያዳ ጸጋታት ስለ ዘሎ፣ ኣብ ከባቢኻ ዘሎ ጸጋ ከይተጠቀምካ ምትራፍ ማለት ክሳራ ምዃኑ ኣሚንና፣ ንቐጻሊ ካብዚ ሎም ዝተዋሃበ ምኽርታት ተጠቀምቲ ክንከውንን በቲ ቴሌፎን ቁጽሪ ኣብ ታሕቲ ንጽሕፈልኩምን በቲ ተዋሂቡ ዘሎ ናይ ኮንታክት ሓበሬታን እግረ መንገድና ናይ ኩለን ናይተን ማሕበራት ሽም ኣስማተንን ቴሌፎናተንን ከነቕምጠልኩም ኢና። ብኡ ተወኪስኩም ኣብ ከባቢኹም ዘለዋ ክትነጥፉን ተጠቀምቲ ክትኮኑን እንዳጸዋዕና፣ ንሎሚ ዘዳለናዮ ኣብዚ ክነዛዝም ኢና። ዝቕጽል ምስ ካልእ ጋሻ ስጋዕ ንራኸብ። ሰላም ቅንያት።